ኦኬ፣ ይስማዕ ተለኹ ምልክት ሃቡን እሞ፣ ይስማዕ ተለኹ። ኣቶ ኪዳነ መጺኹም ኣለኹም። ኣቶ ኪዳነ መጺኹም ኣለኹም። ኦኬ፣ እዚ ሓውና መሰረታዊ ሕቶ እዩ ሓቲቱ። ናይ ክብሮም ሳንቲምን ርኽክቡ ምስ ስርርዕ ዋሽንግተንን ሰንጋል ባይ ኣሶሲዬሽን ካይትኸውን ይብለኒ ኣሎ። ሕጂ ክብሮም ሳንቲም እንታይ ይብል? እንታይ ይብል? ንዓኹም እታ ቪድዮ ክሊፕ ሰዲደልኩም ኣለኹ፣ ሕድሪ ጀጋኑና ክትሰምዕዋ ትኽእሉ ኢኹም። ከም ጭብጢ ሓደ፣ ኣብ ዕብዳን ኣትያ ኣላ ኣብላ ነታ ናይ ኣዳላዊት ሽማግለ። ክልተ፣ መጠን ኣደግና ኣለና ይብል። ሰለስተ፣ ዕግርግር ክንፈጥር ኢና ይብል። እዚ እምባጓሮ ሓውሲሀ። ሰለስተ፣ ንሕና መን ኢኹም ንሕና? መን ኢኹም ቶም ንሕና? እዚ ህዝባዊ ምንቅስቃስ ናይ ኩላህና መስለና ነይሩ እሞ ሓደ ብጎኒ ኣትሎ ማለት እዩ። ንሕና ዝብል ንብዙሓት ይሃርም። ወዲ በዓታይ፣ መንቆርዮስ፣ ዓደ ብርሃን፣ ዋን ኔሽን፣ ኣሰና፣ ዶክተር ጽጋቡ ንኩሎም ይቐና። ሕጂ ኣዳላዊት ሽማግለ ናይ ዋሽንግተን ካብ መስመር ቃልሲ ወፂኣ ኣላ ይብል። ናይ ሞትን ሕየትን ዘሎ ሽግር እዩ፣ ከቢድ ሽግር እዩ ይብል። ሕቶ መንካዕ የልዕል። ሕጂ ክብሮም ሳንቲም፣ ፈነወ ክብሮም ሳንቲም ዝኾነ ይኹን ሳዕቤን እንተዘይህልዎ ኣብ ናይ ዋሽንግተን ከም ሓደ ጽሉል ምቆጸርናዮ። ምኽንያቱ ትሕዝትኡ ትሕቲ ዕዳጋ እዩ። ትሕዝትኡ ጸረ ህዝባዊ ናዕቢ እዩ። ሼም ንዝኾነ ክፍሊ ናይ ህዝብና ሼም ክብሪ ኣይኮነን። ግን ኣንፎርቹኔትሊ ብመሰረት ናቱ ፈነዋ ተወሲኑ እቲ መስርሕ ናይ ዋሽንግተን። ስለዚ ኣብ መስርሕ ናይ ዋሽንግተን ምስ ጉጅልኡ ኣለዎ ማለት እዩ። ረእይዎ እቲ ቪድዮ ሓውና ኣጸቢቅካ ረእዮ። ዋላ ሕድሪ ጀጋኑና የንብብ እዩ ነይሩ፣ ይነግርዎ ነይሮም ብድሕሪት ኮይኖም። እታ ሕጂ እቶም ብድሕሪት ዘለዉ ነቲ ሕቶ ናይ ዋሽንግተን ስርርዕ ዝውሩ ዝነበረ ሓውና ናይ ብሓቂ ልክዕ ኣሎ። ንሱ እዩ እቲ ሕቶ። ሕጂ ሰንጋል እንታይ ኢልዎ? ሕጂ ኣነ GI እንተዝኸውን፣ ኣነ ሰንጋል እንተዝኸውን፣ እሞ ኸዓ ኣብ ህዝባዊ ናዕቢ ምን ነይረ እንተዝኸውን፣ ነዚ ፈነወ ናይ ክብሮም ሳንቲም ምኾነንክዎ። ምኽንያቱ ዝኹነን እዩ። ኣብ ርእሲ ህዝብና ይመቃቕለና፣ ነቲ ቃልሲ ይመቃቕሎ። ንሕና ዝብል ኣብኡ የእቱ። ሕጂ ጥይት ግን ካብኡ ከይዱ። ሕጂ እንታይ ኢልዎ ዝሓለፈ ዕለት 10 ፈነዋ ኣብ ሕድሪ ጀጋኑና ሰንጋል መሰሉ እዩ ተቓላሳይ እዩ ኢልዎ። Why shouldn't I associate it? Connect the dots. እወ፣ ዋላ ሲሄል ሓንቲ ይበሎ። ጌጋ ደኣ እንተተገይሩ ኮይኑ ይብል፣ ይግምት። ጌጋ ተገይሩ፣ ገበን ተገይሩ፣ ናይ ሕልና፣ ናይ ሕጊ፣ ናይ ፍትሒ ተፈጺሙ እንዳብላስ ይመርመር እንተገይሩ ኮይኑ ይብል። ጭብጥታት ሎሚ ሂብናዮ። ሕጂ ናብ ኣትላንታ ኸዓ መጺኡ ሓውና። እወ፣ ብኣትላንታ ነቶም ኣዳላዊት ሽማግለ ከምኡ ኢልዎም። እወ፣ ብኣትላንታ ዶክተር ኣርኣያ ከይዱ እቲ ናህኩም ፈስቲቫል ሙሉእ ክኸውንሲ ንሕና ክንውንኖ ኢልዎም። ያ ጀምዓ፣ ኩልኹም ሰማዕቲ፣ እታ GI ሲ ወናኒት ናይቲ ቃልሲ ኮይና፣ ዶክተር ኣርኣያ ንኣዳላዊት ሽማግለ ናይ ኣትላንታ 2018 ንሕና ክንውንኖ፣ ኖ፣ ንሕና ኢና ንውንኖ፣ ናህና ኢሎም ኣብዮሞ። እሱ እኮ እዩ እቲ GI ሓጢኣት ናይ GI ሲሄል ወይ ኣይፈልጦን እዩ ወይ ይእመን የለን። ሓፈሻዊ ዘረባ እዩ ዝዛረብ። ኣነ ግን ብጭቡጥ እዛረበኩም ኣለኹ። ዶክተር ኣርኣያ ናይ GI መራሒ ንሕና ክንውንኖ ኢልዎም ነቶም ናይ ሽማግለ፣ ኣዳላዊት ሽማግለ ናይ ኣትላንታ። ሕጂ ኣነ ፋክት ኮንቴክስት፣ ፋክት ኮንቴክስት ክልቲኡ ኣጠማሚረ የቕርቦ ኣለኹ። ኣብዚ ዝለዓለ ጭብጢ ኸዓ የለን። ስታንዳርድ ኦፍ ፕሩፍ ኢሉ ምሽቲ ሓደ ብጻይ ካብቶም ኣድሚን ብጣዕሚ ገዳሲ ሕቶ እዩ። This is the standard of proof። ሕጂ ዶክተር ጽጋቡሲ ዝቐርብዎ ኣቦይኑ እሰዲድና ኣሎ ኣይሰምዐን ኢልዎ። ዶክተር ጽጋቡ ኣብይዎም በቲ ጉጅላዊ ስርርዕ ማለት እዩ። ይግምት እየ ደለኹ፣ እዚ ኣይፈልጦን እየ ዶክተር ጽጋቡ። ግን ብኡ ይድህረም ዘሎ ዝብል ናብዚ ሚዛን እዚ ሕጂ ንሕና ፖለቲካዊ ሚዛን ጌርናሉ፣ ሕጋዊ ሚዛን ጌርናሉ፣ ስነ ምግባራዊ ሚዛን ጌርናሉ፣ ምስ ይኣክልን ዕላምኡን ጨሪሱ ኣይሰማማዕን እዩ። ይኣክል ንዕኦም ይምልከቶም። እዚ መን ሽሙ ነቲ ክብሮም ሳንቲምን ደገፍቲ ናይ ፈነውኡን ብውፅኢቱ ትኾርዑን ይኣክል ንብለኩም። ምስ ህግደፍ ሓዊስና ይኣክል፣ ይኣክል ንጉጅላውነት፣ ይኣክል ንዘይፍትሓውነት፣ ይኣክል ንዘይሕጋውነት፣ ይኣክል ንዘይሞራላዊ ኣከያይዳ። ሕጂ እቲ ይኣክል ይምልከቶም፣ ንጂኣይ ይምልከቶም፣ ንትንሳኤ ይምልከቶም፣ ንክብሮም ሳንቲም ይምልከቶም። ክብሮም ሳንቲም ፎር ዮር ኢንፎርሜሽን ተሰጒጉ እዩ ካብ ናይ ኣትላንታ ናይ ይኣክል ምንቅስቃስ። ገሊኦም ስሒቡ ምስ ወጠርና የብሉ፣ እንተ ቤቲ ተሰጒጉ እዩ። ሕጂ እቲ ምንቅስቃስ ነዚ ምንቅስቃስ እዚ ክጨዊ ዝፈተነ ሓይሊ የልግስ፣ ህዝባውነቱ ሃብዎ። ሓው ስሄል ብዙሕ ይዛረብ፣ ንዓይ የኳማስዓኒ። ኣነ ብትኽክል ይምልሰልኩም ኣለኹ። ሕጂ እዚ ከምዚ ዓይነት ኣካያይዳ ጸረ ህዝባዊ ናዕቢ እዩ፣ ፕሮ ህግደፍ እዩ። ህግደፍ ህግደፍ ይብል ሓው ስሄል። እቲ ባህርያት ናይ ጂኣይ፣ ባህርያት ናይ ትንሳኤ ውድብ ዋታት ክትኮኑ ፈቲንኩም ናይቲ ህዝባዊ ናዕቢ ኩሉ ጽሑፋትኩም ኣካያይዳኹም ኣይ ሳይንሳዊ፣ ኣይ ኣብ ኣፍልጦ ዝተመርኮሰ፣ ኣይ ተግባራዊ፣ ኣይ ህዝባዊ፣ ኣይ ሃገራዊ። ብጭብጢ ከዓ መዚንናዮ ኢና። ካብዚ ንላዕሊ እንታይ ኢኹም ደሊኹም ጭብጥታት? ሕጂ እዚ ሓውና ዝበሎ ሓቂ፣ ብኣሶሴሽን ጊልቲ ከይትኸውን እዩ። ኖ ኖ ኖ፣ ስምዓዮም ሰንጋል መሰሉ እዩ፣ መሰሉ እዩ። ንክብሮም ሳንቲም ከምኡ ክብል ንዓና ክፍንጥሓና ብዘሰይም ቶከን ከዓኒ ኢሳያስ ከዓ ተቓላሳይ መሰሉ እዩ ንብል። ስለምንታይ ደን ደንበ ትገብረለን? ስለምንታይ ድኻ ገርገራ ትገብረሉ ጸረ ሰራቂ? ምክንያቱ ገደብ ኣለዎ መሰል። ክሳብ ኣህጉራዊ ሕጊ ጠቒስለይ ሰንጋል፣ ኣነ ኸዓ ኣህጉራዊ ሕጊ፣ ኣነ ናይ ሕጊ ተምሃራይ። ስለዚ መሰል እንታይ ማለት እዩ ይርዳእኒ። እሞ መሰሉ ይኮነን ክብሮም ሳንቲም ከምዚ ገይሩ ነቲ ህዝባዊ ቃልሲ ክመቃቕሎ። መን እዮም ንሶም እቶም ንሕና ዝብሉ ዘለዉ? እቲ ውፅኢት ናይታ መሪሕነት ረእይዎ። ሃገራዊ ይኮነን፣ ኤርትራዊ ይኮነን፣ ዘመናዊ ይኮነን። ብጭብጢ ብትሕዝትኡ በካያይድኡ ነታ ሓዳስ ኤርትራ ይምልከቶም እዩ። ሓዳስ ኤርትራ ንብል ዘለና ስሄል፣ ሓዳስ ኤርትራ ዝበሉ ህግደፍ ንመፅሔቶም እዮም፣ ንነብሶም ኣይኮነን። ሕጂ ሓዳስ ኤርትራ ሓድሽ ፖለቲካዊ ባህሊ፣ ሓድሽ ርኽክብ፣ ሓድሽ ዜጋ የድልያ ኣሎ። ንሕና ደቀባት ኤርትራ ኢና እምበሪ ዜግነት ዘይረኸብና ስሌቭስ ኢና። እቲ ምንቅስቃስ ከዓ ንዓና ሓራ ከውፅእ ናይ ነፃ ዜጋታት ምንቅስቃስ እዩ። ውድባት፣ ሲቪካዊ ማሕበራት ኢድክን ኣክባ። ንሕና ንጋባብ ኦታው ኣለና። ነቲ ባይቶና በፍፁም ኣይንፀልዎን ኢና። ርእይቶና ከም ውልቀ ሰባት ኢና ንህብ። በዚ ርእይቶ እዚ ክዱ ንብል ኢና። እማመይ ነቕርብ፣ ገለይ ነቕርብ ኢና። መሰልናን ግቡእናን ሓሊና ንኸይድ። ሕጂ ንስኹም እዚኣ ቦታኹም ኣይኮነን። ዋናታት ክንከውን ኢና ኢሉ ዶክተር ኣርኣያ። ንሕና ክንውንኖ እቲ ፌስቲቫል ምባል እዚ ኢድ ምትእትታው እዩ። ስለዚ ብጭብጢ እንዳነገርኩኹም ገ እንዳበሉካ ዶ ትጋገ? 10 ግዜ ኣቕሪበዮ። ሽዱሽተ ሸውዓተ ጭብጥታተይ ንሕድሪ ጀጋኑ ሂበ። ካብኡ ንላዕሊ ስታንዳርድ ኦፍ ፕሩፍ የለን። የቐንየለይ። ኦኬ፣ ሓይሊ መንእሰይ ኣለኻ እንዲኻ? ሕራይ፣ ኮንቲኒ ክንቅጽል ኢና። ፎርቶ 21 ኣለኻ ዶ? ፎርቶ 21። ካባይ ድዩ? ስማዕ ኣለኹ ድዩ ኣነ? ኦኬ፣ ፎርቶ 20። ኣለኹ፣ ኣለኹ። ናባኻ መድረክ ክቡር ሓው። ኦኬ፣ ስማዕ ኣለኹ፣ ሓደ ሓደ በሉኒ እሞ። ኦኬ፣ ብቐዳምነት ንሕድሪ ጀጋኑ ብጣዕሚ እንዳመስግንኩ፣ ክልተ ዓበይቲ ካድራት ኣምፂኹም ኣብዚ ብዛዕባ እዚ ዘሎ ህሉው ኩነታት ናይ ይኣክል ሓሳባቶም ንክህቡና ምቕራብኩም ብጣዕሚ ምስጋናይ ወሰን የብሉን። ካብኡ ቀፂሉ ክልቲኦም ስሄል ኪዳነ ሓጎስ፣ ክልቲኦም እዚኣቶም ሲኒየር ካድራት ናይ ሰውራ ኤርትራ ስለ ዝኾኑ ብጣዕሚ ኣነ ዓቢ ክብረት እዩ ዘለኒ ብኣቶም። ምኽንያቱ ካብ ቅድም ካብ ነዊሕ ስለ ዝፈልጦም ኣብቲ ቃልሲ ከሎ ግዜ ኣብ ናይ ዜናን ኣብ ናይ ክፍሊ ዜናን ክፍሊ ወተሃደራዊ ትምህርቲ ካብ ሳሕል ጀሚሩ ስሄል፣ ከርከበት፣ ሳዋ ብጣዕሚ ምኩር ዝኾነ ተቓላሳይን ካድርን ከምኡውን ኪዳነ ሓጎስ ኣብ ናይ ዜና ተበርክቶ ዝነበርካ ብጣዕሚ ዓቢ ቦታ ዘለኩም እዩ። ትፅቢተይ እውን ሕጂ እውን ኣብዚ ዘሎ ኩነታት ናይ ህዝብና ወሪድዎ ዘሎ ኣብ ዓዲ በዚ ጨቋኒ ስርዓት እሞ ከዓኒ ኤርትራ ኣብ ኣፋፈት ናይ ህላውነታ ንምርግጋፅ በፂሓቶ ዘላ እዋን እዚ ማዕበል እዚ ተፈጢሩ ማለት እዩ። እዚ ማዕበል እዚ ናይ ይኣክል ድማ ኢሳያስ ሓደ ዓቢ ሓገዝ እዩ ሓጊዙና። ምኽንያቱ ልቡ እንዳሃረመ ምስ ኣብይ ዝገበሮ እሱ እዩ ሰንቢድዎ እምበር መብዛሕትኦም ምስ ህግደፍ ዝነበሩ ብዙሓት እውን መፂኦም እዮም። ነዚ ሕጂ ካፒታላይዝ ንምግባር ብጣዕሚ ኩሉ ሰብ ይስሉ እዩ። ክንደይ ስርሑ ገዲፉ ኩሉ ናብ ዋሽንግተን ዲሲ ከይዱ ነዚ ናይ ይኣክል ማዕበል ድምፁ ንኸስምዕ። ሕጂ ኣብዚ እንታይ እዩ ዝበሃል ዘሎ? እዚ ናይ ይኣክል ማዕበል ተጨውዩ፣ እቶም ጨወይቱ ከዓኒ ኢድ ዘለዎም ምስ ናይ ድሕሪ behind the closed door ናይ ኣብ ዋሽንግተን ዲሲ ዝገበርዎ ናይ ምጭዋይ ተኻይዱ እንዳተባሃለ ቅድሚ እዚ ስሄልን ኪዳነ ሓጎስን ትብሎ ዘለኹ ብዙሕ ግዜ ኣብ ሕድሪ ጀጋኑ መፂኦም ተገሊፁ እዩ። ሕጂ ኣነ እንታይ እየ ክብል ደልየ ዘለኹ፣ ብቐዳምነት ንኪዳነ ሓጎስ፣ እቲ ትገልፆ ዘለኻ ሓቅነታት ዘለዎ ኣሎ፣ ተጨውዩ። ብመን ከም ተጨውየ ግን እቲ ዘሎ ብዙሕ እዩ። ሕጂ ንስኻ ከም ምኩር ካድር ወይ ከዓ ተቓላሳይ፣ ነዚ ስርዓት እዚ ቀልጢፉ ዕምሩ ክሓፅር እሞ ከም ዝኣመሰለ ናይ ይኣክል ማዕበል ካፒታላይዝ ንምግባር ክፈርስ ኣለዎ ዲኻ ትብል ዘለኻ? ከም ብሓድሽ ካልኣይ ፃዕሪ ክግበር መን ኢኸ ክመፀና? እዚኣ ሓንቲ ሕቶ ናባኻ። እንታይ ኢኸ እቲ መፍትሒኡ? እንታይ ኣለካ ንስኻ ከተበርክቶ ትኽእል ነዚ ከም ዝኣመሰለ ማዕበል ካልኣይ ግዜ ከይድገም ኣብ ካናዳ? ከምኡ እውን ከመይ ጌርካ ነቲ ናይ ይኣክል ማዕበል ዝኩሉ ህዝቢ ከይድዎ ዝነበረ ኣንጻር ስርዓት ህግደፍ ንክውዕል እንታይ በርክቶ ክህሉ ወይ ከዓ ከመይ ክዕረ ኣለዎ ኢልካ ትግምት? እዚኣ ሓንቲ ሕቶ ናባኻ። ካልኣይ ኣስያል ሓወይ ድማኒ እንተ ደኣ ሰለስተ ሰባት ጸጋመይቲ እዝንኻ የላን ኢሎምኻ ሃሰስ በላ ዝበሃል ኣቦታትና ኣሎ። ሕጂ እዚ ናይ ዋሽንግቶን ዲሲ ዝተኻየደ GI ድዩ ወይ ከዓ ናይ ካልኦት ሰባት ኣእዳው ኣትይዎ እዩ እንዳተባሃለ እንከሎ፣ ኣነ እንታይ እየ ዝብል ሕጂ፣ ኣስሄል፣ ንመስዋእትነት ድሉው ዝነበርካ፣ ሕጂ እውን ኣብኡ እንተ ደኣ ትዋሳእ ኣለኻ፣ I'm very happy. I'm glad that if you are there, I mean፣ ኣብኡ ኣቲኻ ኻ መስዋእትነት ክትከፍል ንኸተዕርዮ ሲ፣ ከም ዘሎ ክቕፅል ድኻ ትደሊ ንስኻ ኸ? ኪዳነ ሓጎስ ፈሪሱ ክዕረ ድኻ ትደሊ? ስሄል ከዓኒ እዚ ዘሎ ከም ዘሎ ክቕፅል ድኻ ትደሊ? ወይስ ክልቲኹም ተቐራሪብኩም ከመይ ገይሩ እዚ ናይ ማዕበል ይኣክል ኣንጻር ስርዓት ህግደፍ ክሰርሕ ኣለዎ ትብሉ? እዚኣ ተቐዳሚት ሕቶ እያ። ተኻልኣይቲ ሕቶይ፣ ይኣክል ሕጂ ይኮነን ተጀሚሩ፣ ካብ ቅድም ይኣክል ነይሩ እዩ። ብዙሕ ኣብ ዲያስፖራ 27 ዓመት ይኣክል ተባሂሉ፣ 17,000 ኣብ ኤውሮጳ ዝተኻየደ እውን ይኣክል እዩ ነይሩ። ኩሉ ይኣክል እዩ። ሕጂ ግን እቲ ናይ ስርዓት ህግደፍ እሱ እዩ ኣብ ኣፋፈት ኣብፂሕዎ ኩሉ ይኣክል ዝብል ዘሎ። ሕጂ እቲ ናይ ቅድም ይኣክል ዝነበረ ውድባት ይኹን ባይቶ፣ ከምኡውን ናይ ፎካስ ብቐዳማይ ዝተኻይድ ነበረ ኣብ ዓዲ እንግሊዝ፣ ከምኡውን ናይ ስኒት፣ ምስዚ ናይ ይኣክል ኣተሓሒዝኩም connecting the dots ሲ ኣብ ባይቶ እንታይ ርእይቶ ኣለኩም? ንክልቲኹም እያ እዚኣ። ኣብ ባይቶ ኣብዚ ሕጂ ዝካየድ ዘሎ ሃገራዊ ባይቶ ንዴሞክራሲያዊ ለውጢ ሲ እንታይ ርእይቶ ኣለኩም? ኣብ ናይ ስኒት ከኣ እንታይ ርእይቶ ኣለኩም? ብሕጽር ዝበለ ጥቕስ ጥቕስ ክተብሉለይ። ኣብ ናይ ፎካስ ከ እንታይ ርእይቶ ኣለኩም? ፎካስ እዛ ናይ ዓዲ እንግሊዝ ናይ በዓል ወዲ መንቆርዮስ። ኣብዚአን ሰለስቲአን ብሕጽር ዝበለ እታ ካልኣይቲ ሕቶ ማለት እዩ። ማይክ ፍሪ። Thank you. ክቕጽል ዶ ኣነ? ሄሎ፣ ሄሎ፣ ሄሎ። ትስማዕ ኣለኻ ኪዳነ ክቡር ሓው፣ ትስማዕ ኣለኻ። ናባኻ መድረኽ። Thank you. እዚ ሓውና እንታይ ኢሉ፣ ብመን እዩ ተጨውዩ? I think ተረዳዲእና ኣለና መስለኒ። ጭብጥታት ቀሪቡ እዩ። ትንሳኤ ተልግስ፣ GI ተልግስ ኣብኡ። ካልኣይ እቶም ተመሪጾም ዘለዉ ንሃገር ኣይውክሉ፣ ንዓና ኣይውክሉ፣ ሓላፍ ዘላፍ ናይ ባይቶ ኣሎ። ኣብ በቦትኦም ከይዶም ምፍራስ ማለት እኮ ሓደ ኢማጂናሪ ባይቶ እዩ እምበሪ ዋላ ሓንቲ እኮ ኮፍ ዝተለ ዝገበርዎ የለ። ሕጂ ኣብ ባይቶም ኮይኖም ባይቶና ኣይኮነን ዝፈርስ ዘሎ፣ ኣብ ሙሉእ ዓለም ዘለዋ ባይቶታት የስፋሕፍሓ፣ ይቐፅላ፣ ቃልሰን የብላ፣ ተፀበይቲ ይኮናን ኢና ንብል ዘለና። ሕጂ ዝፈርስ ነገር የለን። እቶም ኣብኡ ዘለዉ ፈፃሚት ኣካል ናይ ሙሉእ ገለ መሪሕነት እዚኦም ንዝኾነ ስለ ዘይውክሉ ጌጋ ኣገባብ ስለ ዘሎ የልግሱ። ሕጂ ምፍራስ ነቲ ይኣክል ኣይኮነን። ኢንፋክት ግደ ሓቂ ይኣክል ብፅፈቱ ይቐፅል ኢና ንብል ዘለና። ሕጂ ክነግረኩም ኣብዚ ቀረባ እዋን ዝሓለፈ ቀዳመ ሰንበት ባይቶታት ናይ ቤይ ኤርያ ተቓሊሰን። ከመይ ተቓሊሰን? ብመምርሒ ናይ ባይቶ ዋሽንግተን ኣይኮናን፣ ብናተን ዓቕሚ፣ ብናተን መምርሒ። ምክንያቱ ህግደፍ ኣብ ቤይ ኤርያ ፈስቲቫል ክካይድ ደልዩ፣ ተቃውሞ ከዓ እቶም ባይቶታት ከዓ ሰላማዊ ሰልፊ ክገብራ ደልየን። ከም ምስጡር ሒዝዎ ነቲ ኣበየናይ ከተማ ይገበር። ንሶም ብብልሒ ከይዶም ነቶም ኩለን ከተማታት እንዳደወሉ ቡክድ ዝኾነ ቦታታት ሪኦም ደልዮም ደልዮም ረኺቦማ። ረኺቦማ ከዓኒ ሰላማዊ ሰልፊ ገይሮም ኣፍሺሎሞ። እዚ ሕጂ ብመምርሒ ናይ ዋሽንግተን መሪሕነት ኣይኮነን፣ ባዕሎም ዓቕሚ ኣሎ እቲ ባይቶታት። ካብዞም መሪሕነት ዶ ህዝባዊ ርክባት ኢሎም ሃለውለው ድብሉ ናይ ብሓቂ ዓቕሚ ኣሎ፣ ዝተዓፃፀፍ፣ ንህግደፍ ዘሸንፍ፣ ልዕሊ የማነ፣ ልዕሊ የማነታት፣ ልዕሊ ኢሳያስ ተመክሮ ዘለዎም ባእታታት ኣለውዎ። በዓል ፀጋ እዩ እቲ ባይቶታት እየ ዝብለኩም ዘለኹ። ከመይ ገይሩ ይጥርነፍ ብጥርኑፍ ርእይቶ፣ ከመይ ገይሩ ይፈልጦ እዩ። ዝያዳና እዞም ንካታዕ ዘለና ፈልጦ እዩ። ሕጂ ትጋድን ካብ ታሕቲ ናብ ታሕቲ፣ እዚ ምምርሳሕ ዘረባታት እዩ። ሕጂ ህዝቢ ዝኸዶ፣ እወ ህዝቢ ከይድዎ፣ ብብዝሒ ከይድዎ፣ ዝሓውና ሓቅኻ ብንፅህና ከድምዕ ኢሉ ህዝቢ ከይዱ ከዓ ኣይከሰረን። ሰላማዊ ሰልፊ ኣንፃር ህግደፍ ገይሩ ዋላ ሓንቲ ክሳራ የብሉን። ስለዚ ሕጂ እንታይ በሃልቲ ኢና? እዚ ባይቶ የልግስ፣ ጋድማዊ ስርርዕ ይኸይድ፣ ምስኡ ከዓ ትኹላዊ ስርርዕ ኣለዎ ማለት እንታይ ማለት እዩ? ነፍርሶ የለና ንዝሓለፈ ፃዕርታት፣ ነቲ ፀፀይቁ ኢና ነልግሶ ዘለና። ፀፀይቁ ልጊስና ፀፅቡቁ ከዓ ዓቂብና ክንከይድ ኢና። ሰላማዊ ሰልፊ ሓንቲ ኣጀንዳ ካብቲ ምቅላስ ንህግደፍ እያ። ሳይበር ካልኣይቲ፣ ቁጠባ ሳልሰይቲ፣ ከመይ ገይሩ ይልሕም ውሽጥን ደገን ራብዓይቲ። መዓት መቃለሲ ነጥብታት እዩ ዘለና። እኹል ዓቕሚ ኣለዎ እቲ ባይቶ። ስርርዑ ፈልጢ ከመይ ገይሩ ይቃለስ። ስለዚ ንሕና ቆልዑ ኣይኮናን እሞ በዚ ጌርና ንቐፅል። ሕጂ ሓደ ስጉምቲ ንቅድሚት፣ ሰለስተ ስጉምቲ ንቅድሚት መሊሶሞ። እቲ ህዝቢ ኣብ ምጥርጣር ኣትዩ፣ ከይጠራጠር፣ ኖ፣ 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 ኣጆኻ ቅፅል ኢልና እቲ ናህሪ ዝነበረ ናህሪ ንቐፅሎ፣ ጠርናፊ ርእይቶታት ነምፅእ። በዓል ስሄል ከዓ ኦኬ፣ ኦኬ፣ እዚ ጌጋ ነይሩ፣ ከየፅናዕና ምስ ኩሉ ከይተረዳዳእና ጌርና፣ ሕጂ ኣብ ባይቶና ኮንና ክንቃለስ ኢና ይበሉ። ምንቕቓሕ ተደልዮም ከዓ ኣህጉራዊ ምንቕቓሕ ይግበሩ። ልክዕ ከም ወዲ ቫካሮ ካብቲ ናብቲ ዋላ ሓንቲ መሽክላ የብልናን። ድላዮም ርእይቶ ይሃቡ። ሕጂ ቦታኹም ኣይኮነን። ብናይ ውድባት፣ ብናይ ስሩዕ ሓይልታት ዘዋርነት ኣይከይድን እዩ። ህዝባዊ ናዕቢ ንፁር ርእይቶ፣ ርትዓዊ ርእይቶ፣ ሃገራዊ ርእይቶ ኢና ነመሓላልፎ ዘለና። ዘመናዊ ከዓ ዘመናዊ። ነታ ኤርትራሲ፣ ነቲ ስርርዕ ናይ ባይቶሲ ንመጻኢት ኤርትራ ዝመስል። ሕጂ ግን ጉጅላዊ መሪሕነት ኮን ሂቦምና ዘሎ። እዚ መሪሕነት እዚ ከስምዖ ዝኽእል ባይቶ የለን። ኣይተሓዙለይ። ሕማቕ ትምኒት ኣይኮነ፣ ገለ ኣይኮነ። እዚ ሲ ብጣዕሚ ጉጅላዊ እዩ። ሕጂ ተደልዮም ብቁሉዕ ብድላዮም መንገዲ ይወደቡ። ከም ውድብ ከምተን ስርርዕ ናይ ደቂ ኣንስትዮ ንቕሎ ኣዴታት ይብፅብፆ የለን፣ ይድግፎ እዩ ዘሎ ነቲ ህዝባዊ ናዕቢ። EPDP ይብፅብፅዎ የለውን፣ ይድግፍዎ እዮም ዘለዉ። ኣብ ባይቶ እንታይ ርእይቶኻ ኢልኒ። እቶም ባይቶ ኢሎም ነብሶም ዝሰርዑ ምትእኽኻብ ውድባት ስለ ዝኾነ ንዑ ብሓባር ንቃለስ ዕድመ እየ ደእትወሎም። በታ ህዝቢ ዝሰማማዓ ርእይቶ ክትከዱ ንዑ ተቃለስሉ እየ ዝብል። ካልእ ርእይቶ የብለይን። ካልእ መን እዩ ዝብል ነይሩ ባይቶ ኢሉ? ኤኒወይ፣ ዝተፈላለያ ምጥርናፋት ፖለቲካዊ ይኹና ሲቪካዊ ማሕበራት ዝኾነ ይኹን ሽግር የብልናን። ምስኦም ኣብ ኪዳን ንእቶ። ኣብ ኤርትራ ሓደ ጸላኢ ኣለና፣ ህግደፍ። ሕጂ ነንሕድሕድና ኣብ ክንዲ ንላጣጠፍ ንህግደፍ ንቃለሶ። እቲ ናይ ኣንጻር ህግደፍ ዝካየድ ቃልሲ፣ እዚ ናይ ባይቶ ስርርዕ ናይ ዋሽንግተን የዕንቂፍዎ ኣሎ። ኣርባዕተ ወርሒ ኣብ ሓሸውየ ኣቲና ኣለና። እሞኒ ተጋጊና ኣሕዋት ኢሎም ናብ ልቦም ይመለሱ። ከምታ ዝበልካዮ ክትስዋእ ዘይደፈርካ ዶ፣ ዘይሓፈርካ ዶ ወይ ዘይፈራሕካ ዶ ሓውስኤል፣ ነዚኣ ኦኬ ጌጋ እያ። እንድሕር ቅንዕቲ ኮይናን ግግይቲ ኮይናን ከዓ ዳግመ ርእይቶ ጌርና ኣጽኒዕና ምሳኹም ክንዛረበሉ ኢና። እዚ ናይ ዕርቂ ርእይቶ። ትማሊ ሲ እቲ ትማሊ ወይ ትማሊ ዓርቢ ንጋባእ ተኣኪቦም ነይሮም። ካብ ኣውስትራልያ ድዮም ካብ ኩሉ ክፍለ ዓለማት ዘለዉ። ኣንታ ንሕና ውይነት ከነርኢ ደኣ መሊስና ነቲ ቃልሲ ንሃስዮ ከይንህሉ ኢሎም ነብሰ ነቐፌታ ንበር። እስኪ ኣጸቢቕና ነብስና ንሕተት እሞ መታን ምስ ኩሉ ክንሰማማዕ ኢልና ኸዓ ቃልሲ ክህሰን ድዩ? ሕጂ ነተን ጌጋታት ጥራሕ እዚ ጉጉይ ንበል። ሰብ ልቦና እዮም ከምኡ ዝብሉና ዘለዉ። ሓደ ካባና እንታይ ኢልዋ? እዛ ናይ ዋሽንግተን እኳ ኩዳ ዓረዛ ኢልዋ። ዋላ ሓንቲ ኮለል ሸንኮለል ንድሕሪት ገለመለ እምበር ቁም ነገር የብላን ኢልዋ። ሕጂ እቲ ጉሩህ ህዝቢ ብብዝሒ ዝኸይድ ዘሎ ከምዚ ምጥርናፍ ዝበሃል ርእይቶ ተመፀስኒ ከምዚ ዓቢ ቁም ነገር እንዳመሰሎ። ሕጂ ብብዝሒ እኮ እዮም ነዚ ንዕንቅፍ ዘለና መስሎም። ንሕና ነፀብቕ ኣለና፣ ንሕና ንሕሰብ ንብለኩም ኣለና። ተጋዳላይ ተኽለ ተመስገን ብቐዳማይ እንታይ ኢሉ? እስኪ እዚ ርእይቶ እዚ ንሕሰበሉ ኢሉ። ሓሲብና ንንቀሳቐስ፣ ኩሉ ንመርምሮ፣ ነፃ ሓሰብቲ ንፍጠር። የቐንየለይ። ኦኬ፣ ሓይሊ መንእሰይ ደኺምካ ዲኻ? ስሄል ኣለኻ ዶ? ስሄል ኣለኻ ዶ? እታ ካልኣይቲ። ናብ ስሄል እያ እምበር፣ ናብ ስሄል እያ እታ ካልኣይቲ። እወ፣ ሕዝዋ ደኣ ጋይሽ በብሓደ ናባኹም ክኸውን ከሎ እቲ ሕቶ ንዓና ስጋብ ንጽውዓኩም ደይብና ይትጸበዩና። ናባኻ መድረኽ ስሄል። ኮምፒውተር ኣውፅኣቶ ከይትኸውን እስከ። ኮምፒውተር ተውፅኣትኩም ኣውቶማት እያ ዳይሬክትሊ ቀያሕ ትበኩም። ጠዋሊ ተመሊስኩም ላዕሊ ኢድኩም ሓፍ ከተብሉ ኣለኩም ኣጋይሽ። እንተ ኣውፅኣትኩም ክትምለሱ ከለኹም ዳይሬክት ቀይሕ ትበኩም ኣብኡ ከላ። እስከ ኣነ ይሪኣ ኣለኹም ኒክኔም፣ ዴሞ ቪዥን፣ ተዘይተጋግየ። እስከ፣ ትሪእዎም ኣለኹም ኣነ ኣቶ ኣድሜን፣ ስሄል። መዓስ ኢና ንውድእ? ኣድሜን ቆጸራ ኣለኒ፣ 8:30። መዓስ ኢና ንውድእ? ቀሪብና ኣለና እሞ ከነቐልጥፎ ኢና እቲ ሕቶታት። Thank ንስታይ you። ዝኾነ። ሊሚት ግበረሉ ተደሊኹም ቀጽልዎ ንዝመጽእ ዘሎ ቀዳም። ሕጂ ግን በዚሑ፣ በዚሑ። ሓድሽ ርእይቶታት ካይመጽእ የለን። ኦኬ፣ ጽቡቕ። እስከ፣ ኣቶ ስሄል እውን፣ ኮምፒውተር ክስታይ ገይራቶ ኣላ እንድያ ሓንሳእ። እስከ ኣብ ሪጋ ዘለኹም ንኣቶ ስሄል፣ ክንጽበዮ፣ ክስታይ ካብ ንገብር፣ ንኣቶ ኪዳነ ሕቶ ዘለኩም ኣብዚ መን እርኢ ኣለኹ? ኣዳል፣ ንኣቶ ኪዳነ ሕቶ ኣለካ ዶ? ወዲ ደምሳስ፣ ንኣቶ ኪዳነ፣ ኣቶ ስሄል ጋና ይመጸና ኣሎ። ንኣቶ ኪዳነ ዘለኩም ሕቶ እስከ፣ ኣብ ላዕሊ ዘሎ ሪጋ ክርኢ እሞ እቲ ብላዕሊ ዘሎ፣ ንኺድ፣ ንኣቶ ኪዳነ ንቕድሚት እያ፣ I think፣ ተዘይተጋግየ። እድሪስ ባጎኒ ከማን። ኦኬ። ኣብ ላዕሊ ዘለኹም፣ ካብ ላዕሊ ዘለኹም እየ ዝርኢ ዘለኹ፣ ንኣቶ ኪዳነ ዘለኩም። ኦኬ፣ እድሪስ ባጎን ንኣቶ ኪዳነ፣ ግዜ ንጠቀመላ ክቡራት ኣሕዋት። ጎን እድሪስ ባጎን። ኦኬ፣ ዕድል ረኺብና። እዋ፣ የቐንየልና። የቐንየልና፣ ኪዳነ ሓጎስ ሓውና። ስሄል እውን፣ ኣውፅኣቶ ደኣ ከይትኸውን እምበሪ፣ ኩልኹም የቐንየልና። ኣነ ብዙሕ ተማሂረ ሎም መዓልቲ ማለት እዩ። ኣነ ነዊሕ ኣይሕዘካን እየ። እቲ ሕቶ፣ ሓደ ኣገዳሲ ሕቶ፣ እዚ፣ ትኹላውን ሕቶ ከየቕረብካ ከለኻ፣ ኣቶ ስሄል መፂኦም ኣለዉ። ደሓን ኔክስት ክበካ እየ። It's okay፣ ሬዶ። ሕራይ፣ ኦኬ። ኣቶ ስሄል፣ እታ ሕቶ ናባኹም ዝቐንዐት ሰሚዕኩማ እንተኾንኩም፣ ሓሊፋትኩም እንተኾይና ንሓታታይ ክሓቶ፣ ከቕርበልኩም። ሰሚዕኩማ እንተኾንኩም ግን እወ፣ ናትኩም እያ። ሰሚዐ ኣለኹ። ስማዕ ዶ ኣለኹ? ኦኬ። ኣነ ግን ስማዕ ኣለኹ ድየ? ስማዕ ዶ ኣለኹ? እወ፣ ጽቡቕ። ምልክት ሃበኒ። ጽቡቕ ስማዕ። ኦኬ፣ ሕራይ፣ እሺ፣ thank you። I don't know፣ ፍሪዝ ገይራ መስለኒ። እወ፣ እሞ እቲ ኣቐድም ኣቢሉ ዝሓተተ ክቡር ሓው፣ እሱ እውን ከም ተቓላሲ፣ ከም ዓቢ ካድር መጠን፣ ነቲ ዝሃቦ ናይ ክብሪ፣ መዘከርታ ኣነ እውን ይዝክሮ ብመጠን ከኣ፣ መጀመርያ ሰላም፣ ካብኡ ሓሊፉ ከኣ thank you ክብል እፈቱ። ካብኡ ናብቲ ዘቕረቦ ዓበይቲ ሕቶታት፣ ብፍላይ ብኸመይ ክተዓረቕ ይኽእል፣ ብኸመይ ክቀራረብ ይኽእል፣ ነቲ ዘሎ ጸገም ብኸመይ ክፍታሕ ይኽእል ዝብል ሃናጺ ሕቶ እዩ ሓቲቱ። ብርግጽ እቲ ዘሎ ጸገም ዝፍታሕ ጸገም እዩ። ዝፍታሕ ጸገም ስለ ዝኾነ ኸኣ ብቕኑዕ ልቢ፣ ብክፉት ኣእምሮ እንተ ደኣ ተታሒዙ፣ እዚ ሕጂ ዝበሃል ዘሎ ሕቶታት ኣብ ምፅራይ ስለ ዘሎ፣ ንዑ ዘፃሪ ሽማግለ እውን ስለ ዘሎ፣ ንዑ ምቅልጣፍ ቀዳማይ ስጉምቲ እዩ። እቲ ክምለስ ኣለዎ ወይ ክፈርስ ኣለዎ ወይ ከዓ ገለ ዝዓይነቱ ርእይቶ፣ ብፍላይ ክቡር ሓው ኪዳነ ዘቕርቦ ዘሎ ጊልቲ ባይ ኣሶሲዬሽን ማለት እዩ። ኣዝዩ ኣዝዩ ዘሰክፍ ነገር እዩ። ከመይ ገይሩ እዩ ዘሰክፍ? ሕጂ ሓዳሽ ነገር ኣምፅኡ ዓንተቦይ ኣብዛ ዝመለሳ። ፕሮፌሰር ኣርኣያ ንፈስቲቫል ኣትላንታ ንሕና ክንውንና ኢና ኢልዎም፣ ጭብጢ ኣለኒ ከዓ ብላ ኣሎ። ዋ ጋይስ፣ እዚ ኮምፕሊትሊ ኣብዚ ኣብ ናይ ክትዕ መድረኽ ጭብጢ ኣለኒ፣ ከምዚ ተገይሩ፣ እዚ ዓይነት ገበን ተገይሩ እናተባህለ፣ ሓደ ፈስቲቫል ኣትላንታ 2018 እዩ ተገይሩ፣ ኦገስት፣ ልክዕ ዓመት፣ ቅድሚ ዓመት፣ ኣብዛ ግዜ እዚኣ ዘለናያ ቅድሚ ዓመት ማለት እዩ። ክቡር ኪዳነ ነዚ ጉዳያት እዚ እንድሕር ከም ጭብጢ ተሰኪምዎ ከይፀኒሑ ክሳብ ሕጂ፣ why? It has to be public document. ንምንታይ ሓቢእካዮ ፀኒሕካ ደኣ? እዚ ደኣ ዓቢ ጌጋ እንድዩ። ኖ፣ ግዜኡ ትፅበየሉ ነርካ ማለት እዩ። I don't know። ሕጂ ግን እቲ ሓቂ እንታይ እዩ? ኣነ ኣትላንታ ተሳቲፈ እየ። የስ፣ ፕሮፌሰር ኣርኣያ ነይሩ፣ ካልኦት ኣባላት GI እውን ምሳና ነይሮም። ከም ተራ ሲቪክ ማሕበር፣ ኣብቲ ናይ ሲቪክ ማሕበር፣ ምስተን ሲቪክ ማሕበራት ዝተገብረ መድረኽ ኣብኡ ተሰና ህዝባዊ ምልዓል፣ EGS፣ GI ማለት እዩ። ርእይቶና ኣቕሪብና፣ ኣብቲ ዝነበረ ዲስካሽን ከዓ ናይ ውድባውን ካልእ ኣስተምህሮታት ብምሉእ ተሳቲፍና ገዛና ተመሊስና ማለት እዩ። ሕጂ ክንውንኖ ኢሎም፣ ዋ፣ ከመይ ገይሮም ክውንንዎ? ከመይ፣ እንታይ እቲ ዝውነን ነገር? ቁሩብ እቲ ክስታት ሲ ምሻሎ፣ ምናልባት እዚ ክቡር ሓው ዝዛረብ ዘሎ ነታ ናይ ኣትላንታ ፀቢቑ ፈልጣ ኸውን እዩ። ከምኡ ግምት ኣለኒ፣ ክጋገ ክእል እየ፣ ግን ከምቲ ዝተረዳእክዎ፣ if I'm not mistaken፣ ኣብ ኣትላንታ ኢኻ ትቕመጥ መስለኒ፣ ተተጋጊኻ ድሓን። ሕጂ እቲ መስርሕ GI ምስ ኣትላንታ እንታይ ነይርዎ? በየናይ መንገዲ እዩ ክውንኖ ዘይክውንኖ? እሞ ከዓ ብፍሉይ ኣገባብ እቲ ፈስቲቫላት ኣብ ደንቨር ተገይሩ፣ ኣብ ኣትላንታ ተገይሩ። ንክልቲኡ ፈስቲቫላት ንክዕወት ሶሊዳሪቲ ናቱ ኣቕሪቡ GI። ክውንኖ ግን ኣይሓተተን። ሕጂ ውፁእ ሓሶት ይዝረብ ኣሎ ክቡራት ኣሕዋት። ሕጂ ምጥቃን ዝበሃል ነገር ኣሎ ኣብዚ። ዓገብ ክበሃል ክኽእል ኣለዎ። ስለዚ እዚኣ ኣሳይድ፣ ነዚኣ ኣብ ቦታ ኣቐሚጠ ናበይ ክኸይደ? እወ፣ እዚ ርእይቶታት እዚ ንኣብነት ኣብ ሰሜን ኣሜሪካ ተፈጢሩ ዘሎ ባይቶ፣ ባይቶ ኣሜሪካ ነቲ ጀሚርዎ ዘሎ ብዓወት፣ ነቲ ጉድለታቱ ከዓ ብምልኣት ክፀሪ ኣለዎ ዝብል እምነት ኣለዎ GI፣ ምስ ዝኾነ ይኹን፣ ከም ዝኾነ ይኹን ኣብዚ ገዛ ዝዛረብ ዘሎ ሰብ። ስለዚ ነቲ ዘይፈልጦ ንክፈልጦ፣ ነቲ ዝፈልጦ ከዓ ሞር ዝዕረ ዘለዎ ነገራት፣ ብፍላይ ሕጂ ንኣብነት ሓንቲ ታስክ ፎርስ ናይ ስትራቴጂክ ፕላኒንግ ኤንድ ድራፍቲንግ ኣላ፣ ከምኡውን ካልኦት ዝተፈላለያ ሓይሊ ዕማማት ኣለዋ። ሕጂ ኣብ ምስንዳእ እዩ ዘሎ እዚ ተፈጢሩ ዘሎ ኣካል። ዝተወደአ ቅርፃ ሒዙ ኣይኮነን ዝኸይድ ዘሎ። እዚ ቀዳምነት ክበርዎ። እቲ ዝመፅእ ቅርፃ ከዓ ነዚ ሕጂ ዝበሃል ዘሎ ጉዳያት ናይ ተሓታትነት፣ ግሉፅነት፣ ፍትሓውነት፣ ሕጋውነት ብምሉኡ በገባብ ክሕዞ ክኽእል ኣለዎ። ስለ ዝኾነ ከዓ እቶም ተመሪፆም ዘለዉ በብኸተምኡ፣ ብፍላይ እውን ከም ተዓዘብቲ ዝመፁ ድዮም ኣይተመረፁን ዝበሃል እንድሕር ሃልዩ ኮይኑ፣ እተን ከተማታት ፕሮኣክቲቭሊ ከተማታተን ሚዛናተን ገምጋማተን ፀብፃባተን ገይረን ውሳኔ ክወስዳ። ሕጂ እቲ ዝፍጠር ፅባሕ ይኹን ድሕሪ ፅባሕ ዝቕፅል ባይቶ ኣሜሪካ ማለት ባይቶ ከተማታት እዩ እቲ ዋና። እቲ ባይቶ ከተማታት ከዓ ሕጂ እዚ ንብሎ ዘለና ዲስካሽን ጠቓሚ እዩ ማለት እዩ። ብዝለዓለ ፅፈት ክሕዞ ነተጀሚሩ ዝነበረ፣ ምናልባት ኣብ ኩለን ከተማታት ድልዱል ባይቶ ተፈጢሩ ነይሩ ማለት ኣይኮነን። ብርግፅ ውሕዳት እየን እተን ከተማታት ድልዱል ዝኾነ ትካል ፈጢረን ዝነበራ። ንሳተን እውን ስቴፕ ባይ ስቴፕ ንክድ ዝብል ርእይቶ ከም ዘቕረባ፣ ንሕና ንባዕልና ኣነ ዝነብረሉ ከተማ ዋሽንግተን DC ከምኡ ርእይቶ ኢና ኣቕሪብና። ሕጂ ኣብ ኣካይዳ ኣብቲ ማው ዝነበረ ፀገም ሕጂ ከመይ ተታሒዙ? እዚ ሕጂ ብኪዳነ ሓጎስ ዝቐርብ ዘሎ፣ ብፍላይ ዝተፈላለዩ ብድሕሪት ዝመርሕዎ ዝውጅዎ ኣካላት ዝበሃሉ ክፃረ ኣለዎ። ክቡራት ኣሕዋት፣ ንሕና እውን ክፃረ ኢና ንደሊ። ብዕበጦ ዕበጦ ክኸይድ ኣለዎ ንብል የለናን። ሓንቲ ነገር ንፈልጥ፣ GI ኣብኡ ይነበረን፣ ካልኦት ኣካላት ነይሮም እዮም ዝብል ጭብጢ እንተ ደኣ ኣሎ ከዓ ንሕና ክንመሃሮ እዩ ዘለና ምሳኹም ማለት እዩ። ግን ሓንቲ ነገር ነነፅር ኣለና፣ እቶም ኣለዉ ዝበሃሉ እውን ድሕር ዘይኣልዮም ኣብዚ መፂኦም ዓዊሎም ክዛረቡ ኣለዎም ማለት እዩ። ስለዚ እቲ ሕቶ ናበይ እያ ትኸይድ ሕጂ? እወ ክዕረቕ ይኽእል እዩ ወይ ብሓባር ክሰርሕ ይኽእል እዩ። እዚ ሕጂ ኪዳነ ዝብሎ ዘሎ ንሕና ነፍርስ ኤግዛክትሊ ኩሉ ነቲ ዝቐርብ ዘሎ ክስታት ይኹን ነቲ ዝቐርብ ዘሎ ጉድለታት ገበናት ከዓ ገበን ድዩ ጉድለት ድዩ ካብኡ ንላዕሊ ድዩ ጉድለት ይብልዎ ኣለዉ እንዲ ትዘረባ እንድሕር ገበን ምዃኑ ብጭብጢ ኣረጋጊፅና ንሕና ገበን ጥራሕ ኣይኮንናን ክንብሎ ካብኡ ንላዕሊ እውን ክንብሎ ኢና ማለት እዩ። ግን ንኣክብ ኢና ንብል ዘለና። ስለዚ ብሓባር ምስራሕ ብሓባር ናይ ምዕራይ ፃዕርታት ክግበር መርሓባ። ንባዕሉ ሕጂ እቲ ትኹላዊ ኣሰራርሓ የድሊ ድዩ ኣየድልን እዩ ዝብል ንባዕሉ ሲ ብፍፁምነት ብትኹላዊ ጥራሕ ክንሰርሕ ኣለና ንብል የለናን። እንታይ ደኣ እቲ ባይቶ ኣገዳሲ እዩ። ባይቶ ከተማ ክሩሻል መሰረት እዩ። እቲ ብዞባ ይኹን ብዓለም ዝግበር ከዓ ብባይቶ ደረጃ ተጠርኒፉ ብወከልቱ ናይ ምውህሃድ ስራሕ ክሰርሕ ኣለዎ ኢና ንብል ዘለና እኮ። ግን እቲ ቅርፃ ታፕ ሄቪ ክኸውን የብሉን። ፈፃሚት ማእከላይ ሽማግለ ወዘተ ኣየድልዮን እዩ። እሰማማዕ ኣየድልዮን እዩ። የድልዮ ኣወሃሃዳ ኣካያዳ ኣካል የድልዮ። ግን ባይቶ ናይ ከተማ ምክንያቱ ብባይቶ ብዞባ ደረጃ ዝስራሕ ስራሕ ኣሎ፣ ብዓለም ለኸ ደረጃ ዝስራሕ ስራሕ ኣሎ። ሕጂ ነዚ ናይ ዝኾነ ይኹን ቦታ ኣይወስድን። ንዝኾነ ይኹን ቦታ ነፂጉ ወይ ከዓ ኣልጊሱ ኦኪፓይ ኣይገብርን እዩ። ምክንያቱ እቲ ደንበ እቲ ቃልሲ እቲ ሜዳ ኣዝዩ ገፊሕ እዩ። ግን ሞር ስትራቴጂክ ይኸውን ኢና ንብል ዘለና። ሕጂ ናብታ ኣገዳሲት ነጥቢ ብዛዕባ ውድባት ብፍላይ ከዓ ብዛዕባ NCDC ዝበልካዮ ውድባት ክዕንብባ ኣለወን ኢና ንኣምን። ምክንያቱ ውድባት ነይረን ኣለዋ ክህልዋ እዩ። ውድባት ኣብቲ ቃልሲ ግዲአን ዋላ ሓንቲ ኣብ ጥርጥር የብልናን ኣብኡ። ግን እቲ ቃልሲ ሓይሊ ማዕበል ክፈጥር እንድሕር ኮይኑ እቲ ተሳትፎ መስ ዘለዎ ኩነታት ህዝቢ ናቱ ትካላት which is ኩሎም ኣባላት ኣብቲ ትካላት ናይ ህዝቢ ዋና ተዋሳእትን ዋና ቀለስን እዮም ኣባላት ኾኑ። ምክንያቱ ከተማ እዮም ዝነብሩ እቶም ኣንፎርቹኔትሊ ኩልና ኣብ ዲያስፖራ ኢና ዘለና። ናይ ዲያስፖራ ቃልሲ ኢና ነካይድ ዘለና። ስለዚ ኣባላት ባይቶ ኣባላት ውድባት ኣባላት ናይቲ ባይቶ እዮም፣ ናይቲ ባይቶታት እዮም። ፋክት እቶም ሞር ዲቮትድ ተመክሮ ዘለዎም ዓቕሚ ዘለዎም ኣባላት ናይቲ ባይቶ እዮም ክኾኑ ዝግባእ ኣለዉ። ከዓ ብከምኡ ኣብ ዝተፈላለየ ከተማታት ንባዕሉ ብዚ ሕጂ ባይቶ ናይ ኣሜሪካ ዝበሃል ዘሎ ብዙሓት ኣባላት ውድባት ኣለዉ። ኣባላት ባይቶ እዮም ግን ኣባላት ውድባት እዮም ከዓ። ሕጂ እንታይ ትፀገም ኣብዚ? ወል ኮንፍሊክት ኦፍ ኢንትረስት ከይህሉ ንኮንፍሊክት ኦፍ ኢንትረስት ዝምልከት ሓደ ፕሮቪዥን ኣሎ። እቶም ፈፀምቲ ኣካላት ናይ ውድባት ፈፀምቲ ኣካላት ናይ ባይቶታት ክኾኑ ፀገም ክህሉ ይኽእል እዩ። ስለዚ እዚ ብጥንቃቐ ይተሓዝ። ምክንያቱ ንክልተ ጎይታ ብሓደ ግዜ ከተገልግል ስለ ዘይትኽእል። ግን እቶም ኣባላት ካብ ፈፃምነት ቦታ ወሪዶም ወይ ከዓ ሪኪዝ ገይሮም ግን ከም ማዕረ ናይ ኩሎም ኣባላት ኢንፋክት the more productive experienced ስለ ዝኾነ ከዓ ነቲ ህዝቢ ነቲ ሕጂ ሒዝናዮ ዘለና ከዓ ነቲ ስርዓት እዚ ንምጉሓፍ ክንጥቀመሉ ዘለና ናይ ቃልሲ ኩነታት ንፅርየቱ ንሓድነቱ ንካልእ ዝተፈላለየ ዘውርቂ ንምክልኻል ኣባላት ውድባት ዝለዓለ ሓላፍነትን ዓቕምን ኣለዎም። ሕጂ በዚ ዓይኒ እዚ ኢና ንሪኦ። ሕጂ እቲ ዘቕረብካዮ ክቡር ሓው ኣብ ቦትኡ እዩ ዘሎ። ውድባት ክዕወታ ኣለወን። ሕጂ እቲ ግራንድ ስኪም ብደረጃ ህዝቢ ዝጠቐመ ባይቶታት፣ ብደረጃ ውድባት ዝተፈጥረ ጥርናፌታት፣ ልፍንትታት ኣብ ሓባራዊ ናይ ሓባር ፅላል ክፈጥር፣ ብኡ መጠን ከዓ ሓባራዊ ግራንድ ስትራቴጂ ብሓባር ክትግብር ናይ ሚኔሶታ ኣኼባ ኣርባዕተ ቮሉም ኣርባዕተ ፓርት ዘለዎ ኩሎም ENCDC፣ EPDP፣ ካልኦት ግንባር፣ ሃገራዊ ግንባር ኤርትራ ወዘተ መፅናዕቲ ጉጅለ ስኒ ዓለም ለኻዊ ተበግሶ ዝተሳተፍዎ ዕዉት ኣኼባ መግለፂ ውፅኡ ኣሎ። እሞ GI ነዚ ብምልኣት እዩ ዘኽብሮን ዝቕበሎን፣ ንምዕዋቱ ከዓ ሰርሕ ዓቕሙ ገብር ማለት እዩ። ክንዲ ዓቕሙ። ምክንያቱ ኣብዚ ሕጂ እንታይ እዩ ዘሎ? ናተይ ናትካ ኣይኮነን እቲ ሕቶ፣ ህፁፅ ሃገራዊ ድሕነት፣ ነቲ ህፁፅ ሃገራዊ ድሕነት ንዕኡ ዝበቅዕ ኣገባብ ኣብ ቃልሲ ይኣቱ ስለ ዘሎ መሊሳ ክትኸውን ተስፋ ወዲአ ኣለኹ ኣነ። ወዲአ ኣለኹ። ቴንክ ዩ። ወዲአ ኣለኹ ክቡር። ኦኬ፣ ከምቲ ንተኸታተልቲ ሕቶ ሓፂሮም ከቕርቡ ዕድል ንቦም ዘለና፣ ሓግዙና እውን ኣብ መልሲ እንተነዊሑ ይደጋገም እዩ። ይደጋገም እዩ። ንዓኹም ንግዜኹም፣ ንዓና እውን ሪጋ ዘለዎ እውን ይፅበዩ ኣለዉ። ናይ ብሓቂ ኣብ ሪጋ ዘለኹም ሓንቲ ሕቶ ንሓደ ሰብ ይዕድል ክብ ናብ ኩልኹም ክበፅሓኩም ዕድል ሓንቲ ሕቶ ከፍቅድ እየ። ክልተ ሰብ የለኹም። ኣብ ገለ ወሲድሃን። እወ፣ ደቂ ኣንስትዮ ስለ ዘለዋስ ብዙሕ ነዊሕ ጠጠው ብላ ኣለዋ። ቁሩብ ኣብ መንጎ መንጎ ተተእትወን ከማን ፅቡቅ ነይሩ ማለት እዩ። ጠዋሊ ጠዋሊ ፅቡቅ ክስታይ እዩ። ከምኡ ክንገብር ኢና ባጋ። እዛ ናይ ሕጂ ክልተ ሰባት እድሪስ ባጎኒ ኣሎ፣ ሬድ ኦፍ ኮይንዎ ስለ ዘሎ፣ ምስኡ እውን ጓል ኣንስተይቲ ኣብ ሪጋ ዘላ ጓል ኣንስተይቲ ክንህባ ኢና ማለት እዩ። ካልኣይቲ ሕቶ፣ ሓንቲ ሕቶ ፕሊስ ብዝተኻእለ፣ ምኽንያቱ ነቲ ሕቶታት ኣጋይሽና እውን ነታ ንስኹም ተሓተትኩማ ሕቶ ጥራሕ መልሱ። ነቲ ካልኣይ ጋሻ ዝተሓተቶ ሕቶ ኣብኡ ግዜ ተዘየጥፋእኩም ኣይ ቲንክ ተመራፂ እዩ። እድሪስ ባጎኒ ኣለኻ ተኾንካ ብድሕሬኻ ዕባይ ማይ ተመናይ ኣላ። ኦኬ፣ ኦኬ። ዋላ ከሕልፋ እንተደሊኻ ከዓ፣ ዝኾነ ኮይኑ ስማዕ እንተለይ ሓደ ሓደ ሓንቲ ሕቶ ግበሩ ኢልካ ከዓ ሓፂርካና፣ ደሓን ሓንቲ ክሓትት እየ ኣነ። ይስማዕ እንተለይ እሞ ሓተ ሓተ ገለ በሉና። ብጣዕሚ የቐንየልና ኪዳነ ሓጎስ ስሁል፣ ብጣዕሚ ብጣዕሚ የቐንየልና። ኣነ ንኪዳነ ሓጎስ እያ እታ ሕቶይ፣ ሓንቲ ስለ ዝተባህለት ከዓ ሓንቲ ክሓትት እየ። ኣብቲ እንታይ ኢኻ ትብሎ፣ ቨርቲካል ኤንድ ሆሪዞንታል ኢልካ ተኣሽሙ ዛዕባ ከተቕርበልና ዝፀናሕኻ፣ እቲ ናይ ሆሪዞንታል ኦሪየንቴሽን ክትሪኦ እንከለኻ፣ ኣይ ቲንክ ኣብዚ ክትሰማማዕኻ ምሳይ፣ መብዛሕቱ ንፖለቲካዊ ስልጣን ዘይደሊ እዩ፣ ፖለቲካዊ ፕላትፎርም ዘይደሊ እዩ። እዚ ኦሪየንቴሽን እዚ እንታይ እዩ ዝገብር? ኣብ ዝተፈላለየ ኔበርሁድስ እንዳኸደ ህዝቢ ኢምፓወር ይገብር እሞ ንመራሕቱ ፕሬሸር እናገበረ እቲ ዝደልዮ ለውጥታት ይዕውት ማለት እዩ። እዚ መብዛሕትኡ እዚ ላተራል ወይ ከዓ ሆሪዞንታል ፖለቲካል ኦሪየንቴሽን ኣብ ሪፕሬዘንታቲቭ ዴሞክራሲ ዝኸይድ ምንቅስቃስ እዩ። ንኣብነት ኦኩፓይ ሙቭመንት ናይ ኣሜሪካ እንተርኢኻዮ ንሱ ይገብር ነይሩ። ሶ ኢዝ ቲ ፓርቲ። ሕጂ ሕቶይ እንታይ እዩ? ከምዚ ዓይነት እንተ ደኣ ኾንካ ትሪኦ ኾንካ፣ እዚ ይኣክል ምንቅስቃስ ፖለቲካዊ ፕላትፎርም ክህልዎ የብሉን፣ ቪዥን ክህልዎ የብሉን ዲኻ ትብለና ዘለኻ? ምስ ኣተሓሒዝካ እዚ ላተራል ፖለቲካል ኦሪየንቴሽን ስፖንቴኒየስ እዩ፣ ግን ኣት ሳም ፖይንት ላኪን ሆሪዞንታል ሊደርሺፕ ክህልዎ ኣሎ። እቲ መጽናዕቲ ኣነ ዝረኣኽዎም ከምኡ እዩ ዝብል። ስለዚ ናበይ ገጹ ኢኻ ክኸይድ ትደልዮ ዘለኻ? እዚ ይኣክል ምንቅስቃስ ላተራል ኮይኑ ክተርፍ ኣለዎ። ፕላትፎርም ዘይብሉ፣ ፕሮግራም ዘይብሉ ዲኻ ትብል ዘለኻ? እዚኣ ቁሩብ ኣብርሃያ። የቐንየለይ። ካልኣይቲ ክሓትት ኣይተፈቐደንን። ወዲአ ኣለኹ። ተንኪ ኢድሪስ። ረብሪብና ብቁም ነገር እስኪ። ባይዘወይ ኢድሪስ ባጎኒ ድምፅኻ ክጥዕምሲ ደርፊ ፈቲንካ ዶ? You have the best voice። እሞ ክሰምዓካ ናይ ብሓቂ እየ ዝምሰጥ። ካይትቐንኡ እቶም ካልኦት፣ ንስኻትኩም እውን ፅቡቅ ግጥሚ ድምፂ ኣለኩም። የቐንየለይ። ሕጂ ኢድሪስ፣ እቲ ጥቕምታት ናይ ጎ ስርርዕ ወሲኽካልና የቐንየልና። እዚታት ኢና ዝበልና ሰብ ተኣትዮ እሞ ብዙሕ ቁም ነገር ክገብር ይኽእል እዩ። ካልኣይቲ ፖለቲካል ቪዥን ኣየድልዮን ድዩ? የድልዮ እባ። እቲ ሕጂ ውረድ፣ ዶብና ይተሓንፀፅ፣ ሕጋውነት ይልበስ፣ እሱራት ይፈትሑ፣ ነዚ ዕላማ እዚ እየ ዝቃለስ ዘለኹ ይብል ኣሎ። ካልእ ከ ካብ መድረኽ ናብ መድረኽ፣ ቀዳማይ መድረኽ፣ ካልኣይ ምዕራፍ፣ ሳልሳይ ምዕራፍ እንዳበለ ክኸይድ እዩ። በቢ ምዕራፍ በብናቱ ምዕባለታት ከዓኒ እንዳወሃሃደ ይኽእል። ንኡስ ቨርቲካል ሆሪዞንታል፣ ንኡስ ቨርቲካል ሆሪዞንታል ዲሞክራታይዝ እንዳገበረ እቲ ርኽክቡ ኩሉ ግዜ ፍትሓዊ፣ ሕጋዊ፣ ሞራላዊ እንዳኾነ ኸይድ እሞ ንኤርትራውነት እንዳጠርነፈ እንዳጠርነፈ ነቲ ዝመፅእ ስልጣን፣ ሕጂ ኣብ ስልጣን ምቅይያር እንዲና ዘለና፣ ኣቐዲሙ ባይታ የንፅፍ። እንድሕር ሃገራዊ ባይታ ጌርና ሃገራዊ መሪሕነት ይህልወና፣ ዋላ ኣሰጋጋሪት ይኹን ዋላ ካልእ። እንድሕር ሃገራዊ ባይታ ተዳኺሙ ኸ ኣብ ሽግር ንኣቱ። እሱ እዩ እቲ ቀንዲ ሽግርና ምስዞም ናይ ዋሽንግተን ታሽሙ። ምክንያቱ ጉጅላዊ መሪሕነት፣ ጉጅላዊ ኣካይዳ፣ ዘይፍትሓዊ ኣካይዳ፣ ዓመፅ፣ እዚታት ኩሉ ስለ ዘረኣይና ባይታ ይምድምድዎ ኣለዉ። ንዝሓዘሓዘ ንጉያ ጉያ ንብዙሕ ገዲፍካ ከመይ ስልጣን ትሕዝ? That's why ህግደፋዊ ባህርያት ኣለዎ ዝበልና። ካልእ ኣነ 10 ግዜ ይጎጥየኒ ኣሎ እሞኒ፣ ንኣብነት ተፃሪ ሽማግለ ኣላ ኢሉ ሓውና ሲሄል፣ ንድሕሪት ይምለስ ኣለኹም። እንታይ ይበሃል ኣብ ህዝብና? ወጠጦሲ ንወጠጦ ፍረድ እንተዝብሎስ እንታይ ምበለ ይብሉ። ንተሓረድ ምበሎ። ሕጂ ፃራይት ሽማግለ ዳ ካብኦም ካብቲ ጉጅላዊ ሓይሊ ከመይ ጌርካ ኸውን? ካልእ ውፁእ ሓሶት ኢሉ። ሕድሪ ጀጋኑና ኣድሚን ናይ ኣትላንታ ፌስቲቫል ዘዳለው ኣስማቶም ክትረኽቦም ኢኹም፣ ደውሉሎም። ሓቂ ንሕና ንጋባእ ሞት እንተኾነት ናይ ሓሶት ዘረባ፣ ናይ ሓሶት ዘረባ፣ ናይ ሓሶት ኣምር፣ ናይ ሓሶት ገለ ነውፅእ ኢና፣ ዝተፃረየ ኢና። እሱ እዩ እቲ መፅናዕትና። ስለዚ ክፃረ ኣለዎ ኢሉ ሓው ሲሄል ፅቡቕ፣ ንሰማማዕ ኢሉ ገሊኡ ፅቡቕ፣ ግን ናይ ሓባር ስለ ዘይኮነ እቲ መሪሕነት ገለ ከም ክዕረ ዘለዎ ገይሩ ይካታዕ ኣሎ። ንሕና እዚ ክጓሓፍ ዘለዎ እዩ ንብል ኣለና። Guilt by association። ዘኦናሲ ዘኦን እዩ። እቲ ናይ ክብሮ ሳንቲም ኮ ናይ ብሓቂ ጓሓፍ ጓሓፍ ርእይቶ እዩ። ንህዝብና ዝመቃቅል ዘይኮነ ርእይቶ ዘልዕል ፈራዲ ቀንጻሊ። ስለዚ እዚ ንዓና ኣይምልከትን ኢልኩም ብኣዋጅ ክትገልጹ ናህኩም እዩ። ዘኦናሲ ዘኦን እዩ። የቐንየለይ። ኦኬ፣ ታንክ ዩ። ዕባይ ማይ ተመናይ ኣለኹ ዶ? ሓንቲ ሕቶ ኢልና ኣለና ክቡራት፣ ንኩልኹም ክበጽሓኩም በብሓንቲ ሕቶ። ዕባይ ማይ ተመናይ፣ ብድሕሪኡ ኣዳል። ዕባይ ማይ ተመናይ ኣለኹ ዶ? ዕባይ ማይ ተመናይ። ኦኬ፣ ጎ። ኣሎ፣ ኣለኹ። ይስማዕ ኣለኹ? ይስማዕ ዶ ኣለኹ? ያ፣ ኦኬ፣ ኦኬ፣ ታንክ ዩ። ቁሩብ እዛ ማይክ ከም ገለ ክስታይ ኮይና ቀንያ። ታንክ ዩ ጋይሽና፣ እዚ ክትገብርዎ ዝወዓልኩም ማለት እዩ። ንኩሉ ምስጋናይ ከቕርብ ይደሊ መጀመርያ። ኣነ ክሓታ ዝደሊ ዘለኹስ ምናልባት እድሪስ ባጎኒ ክስታይ ገይርዋ፣ ኣስፋሕ ኣቢሉ ክስታይ ገይርዋ ፀኒሑ እምበር፣ እዚ ናይ ይኣክልሲ ዓለም ለኸ ምንቅስቃስ እዩ። ከምቲ ኩላትና ንፈልጦ ከዓ እቲ ኣጀማምርኡ ከተማ ብከተማ፣ ሓደ ብሓደ እንዳተጠቃቀስካ ሰባት ዝመፀ ይኣክል ከዓ ንኩሉ ዓይነት ነቲ ናይ ዶብን ናይ ገለን ጥራይ ደይኮነ ዋላ ንይኣክል ነዚ መንጎና ዘሎ ምፍልላይ ኮይኑ፣ ኣብዚ ናይ ኣሜሪካ ግን ኩላትና ንፈልጦ ናይ ኣሰራርሓ ጉድለታት ከም ዝነበሮም ንኣምነሉ ንዛረበሉ ማለት እዩ። ኣቶ ኪዳነ ሓጎስ ትሕቶይ ንዓኻ እዩ። እዚ ናይ ይኣክል ምንቅስቃስ ምስታ መሰረታዊት ናትካ ትብላ፣ ንጋድም ጥራይ ክኸይድ ኣለዎ ትብላ እንደ ዘይሰማማዕ ዘለኹ እያ ፀቢቕካ ክተብርሃለይ። እዚ ናይ ይኣክል ምንቅስቃስ ዓለም ለኸ ምንቅስቃስ ስለ ዝኾነ ካብቲ ናይ ቅድሚ ሕጂ ኩሉ ተመክሮታትና ናይ ምፍጣጥን ምትፍናንን ዝነበረ ከዓ፣ ኣዝዩ ሓቋፍን ከተማታት ዘተኣሳስር ንተቃወምቲ ዘተኣሳስር ስለ ዝኾነ፣ እዚ ናይ ኣሜሪካ ኸ፣ እዚ ናይ ሰሜን ኣሜሪካ ኸ ምስኡ ጉድለታቱ ኣሪሙሲ እቲ ናይ ይኣክል ምንቅስቃስ ግን ከምቲ ዝኸዶ ዘሎ ክኸይድ ትድግፍ ዶ? ንኽትድግፎ እንታይ ትገብር? ምክንያቱ መብዝሕትኡ እቲ ዝቐርብ ዘሎ ቀታሊ ነቲ ምንቅስቃስ ስለ ዝኾነ እቲ ናይ ይኣክል ምንቅስቃስ እቲ ካልእ ዓለም ይዓቢ ካብ ናይ ኣሜሪካ። ስለዚ ነዚስ ከመይ ትሪኦ? ከመይ ትድግፎ? ምክንያቱ ዘይሩ ዘይሩ ከምዛ እድሪስ ባጎኒ ክብላ ዝፀንሐ ዋላ ኣብቲ ካልእ ዓለም ዘሎ ኤሮጳ ዘሎ ገለ እውን ምስ ተኣከበ እቲ ትኹላዊ ዝበሃል ወይ ንላዕሊ ዝበሃል ክገብር እዩ። ባደም ኣፕ፣ ግራስሩት ሙቭመንት ዝበሃል ንሱ እዩ። ግን ስትራክቸር ክህልዎ ኣሎ። ባደም ኣፕ ክኸይድ ካብ ከተማ ናብ ስቴት፣ ካብ ስቴት እንዳበለ ክተኣሳሰር ኣለዎ። ብላዕሊ ስትራክቸር ከዓ ክሕዝ ኣለዎ። እዚኣ ፀቢቕካ እንተተብርሃለይ ፅቡቕ ነይሩ። ክደግም ምደለኹ ነይረ፣ ግን ተፍቅደለይ ዲኻ ሓይሊ መንእሰይ? እሺ፣ ሓራይ። Thank you። ካልእስ እንታይ እየ ክብለካ ደልየ? እዚኣ ከማን ኪዳነ ሓጎስ እያ ምሳኻ ኣብኣ ከላ ማለት እዩ። By the way፣ ኣነ ኣብቲ ናይ ህዝባዊ ምልዓልን እዚኦም GI-ን ፕላስ ንስኹም ንጋባእን ኣብቲ ኣኼባኹም ስለ ዝነበርኩ፣ ኣብቲ መጀመርያ ንዶክተር ፕሮፌሰር ኣርኣያ በቲ ሒዞ ዝመፀ ትሕዝቶ ብጣዕሚ ኢኻ ክሳይ ትገብሮ ነርካ፣ ባዕልኻ ተመሲጥካ ነርካ። I don't know ናይታ ግዜ እቲኣ ምምሳጥ ጥራይ ድዩ? ነቲ ኩሉ ፕሮፌሰር ኣርኣያን GI-ን ዘቕረብዎ ብጣዕሚ ደጊፍካዮ ነርካ። ድሓር መዓስ እዩ ዝመፅእ ዘሎ እዚ ኮንፍሊክት ብዙሕ ኣይተረዳእትንን። ግን ምስዚ ናይ ይኣክል ምንቅስቃስን እዚ ናይ GI-ን ኣዝዩ ተቐራራብን ተዛማድን እዚ እንታይ ዝበሃል ኣሎ ብናተይ ትንታነ ማለት እዩ። ኣብ ትሕዝትኡ፣ ኣብቲ ጠራንፍኡ፣ ግራስሩት ሙቭመንት እዩ፣ ተመሳሳሊ እዩ ከዓ ኣዝዩ። ስለዚ GI ኣሰራርሕኦም ኣፅፊፎም፣ እዚ ናይ ኣሜሪካ ዝነበረ ጉድለታት እንዳተኣረመ GI እንተዓብለልዎ ነቲ ምንቅስቃስ እንታይ ሽግርና ንሕና? ምክንያቱ GI ይኹኑ፣ ንስኻትኩም ንጋባእ ኩኑ፣ ንሕና ህዝቢ ኤርትራ ሕጂ ጎዲልዎ ደሎ ኮኒ ኣክንዲ ኩላህና ማዕረ ኮይንና ስቕ ኢልና ክስታይ ንገብር፣ ብዘረባ ጥራይ ንገብር፣ ኣክሽን ወሲድና፣ ድመርሕ ጌርና ነቲ ስርዓት ከነዳኽሞ ነልግሶን እዩ እቲ ሓሳብና። ስለዚ ዋላ ንጋባእ እንድሕር ሓይልኩም ነፊዕኩም ንህዝባዊ ምንቅስቃሳት እንድሕር ክትጥርንፍዎ ክኢልኩም፣ why not? Why not GI ስለ ዘተባብዕዎ ነቲ ይኣክል ኣብቲ ውሽጢ ስለ ዝኣተው ሲ ስጋብ ካልእ ከምዚ ጌርኩም እንዳበልና እንዳተኣራረምና እንዳተኣላለና ክንከይድ ንኽእል ኢና። ስለምንታይ እዮም ግን ክህልው ደይብሎም? ምክንያቱ either way ሲ ወይ GI ክመፁ እዮም ወይ ካልኦት ንፈልጦ እኳ ኢና። እዚ ምንቅስቃስ ህዝባዊ ናይ ህዝቢ ምንቅስቃስ ዝኾነ ፖለቲካዊ ምትእትታው ይገብሩ እዮም ኩሎም ፖለቲካዊ ውድባት። ዋላ ገለ ጥራይ እንተ ደኣ ኢድ ዘይረኺቦም እዮም ከምዚ ኢሎም መፂኦም ኣታክ ክገብሩ ዝጅምሩ። እዚአን ኣስፋሕ ኣቢልካ እንተትገልፀለይ ደስ ምበለኒ ነይሩ። Thank you። Thank you ዝሓብተይ። ሕጂ ዓለም ለኸ ምንቅስቃስ ስለ ዝኾነ ስኒ እቲ ቨርቲካል ሲ ኣብ ገለገሊኡ ከድሊ ይኽእል እንድዩ፣ ኣብ ውሱን ነገራት። ካልእ ክእረም ይኽእል ዶ ኣይክእልን? ክእረም ኣይክእልን እዩ እቲ ዘሎ ስርርዕ። ቀታሊ ጌጋታት ገይሩ፣ ጽቡቕ ኣለኺ፣ ሚእቲ ካብ ሚእቲ ክሰማማዕ። ተመሲጥካ ነይርካ። እወ፣ ንሕና እቲ ንጋባእ ክንብል ከለና ብጣዕሚ ገዳሲ እዩ እዚ ናይ ንጋባእ ሙቭመንት ኢሉ ቀሪብና፣ ሓቅኻ ብሓንሳእ ንስራሕ ኢልናዮ። ኣበይ ከተፈላለኹም ብሓንሳእ ንኹን ኢልና፣ ፊዚካሊ ብሓንሳእ ንኹን። ዋላ ገላ ገላ ኣባላትና እውን ብምብዛሕ ሰባት ኖ፣ ኖ፣ ኖ። ንጋባእ ከም ንጋባእ ክቕጽል እዩ። ናይ ሓይሊ ርእይቶ፣ ናይ ርእይቶ ሓይሊ፣ ናይ ርእይቶ መድረኽ እምበሪ ሰባት እንዳወሰኸ 2000፣ 3000 እንዳኾነ ዝዓቢ ኣይኮነን፣ ናይ ስልጣን ኣይኮነን ኢልናዮ። ካልእ ኸዓ ንስኹም ብዝመስለኩምሞ ኺዱ፣ ዋላ ኣህጉራዊ ምንቕቓሕ እሞ ግበሩ። ንሕና በተን ዕላማ ንሰማማዓለን ብሓንሳእ ንስራሕ። ፖለቲካዊ ውድባት ኣለዉ፣ ሲቪካዊ ማሕበራት ኣለዉ። ህዝቢ ኤርትራ በብዝመስሎ ተተወዲቡ ይኽድ። ሕጂ ኣብ ሓደ ንኹን ኣይኮነን፣ እንታይ ደኣ ንለዓዓል፣ ንለዓዓል ኢልናዮ። ኣብዚ እቲ ፍልልይና ኣርባዕተ ነጥቢ ሂብናዮ ንሓደ ኣባልና ሒዝዎ ምስኦም ክካታዕ ብኡ ገይሩ ኸዓ ጠሊምና፣ ጠላሚ። ሕጂ እቲ ሕቶ እንታይ መስለኪ? ንሕና ርእይቶ ኣይቀየርናን፣ እቶም ንጋባእ። እቲ ርእይቶ ናይ ንጋባእ ኣይተረድኦምን። ዶክተር ኣርኣያ እንታይ መሲልዎ? ምጥርናፍ ማለት ንዑ ኩሉ ብሓንቲ፣ ኣብ ሓንቲ ርእይቶ፣ ኣብ ሓንቲ ውደባ፣ ኣብ ሓንቲ ኣካያይዳ ከምዚ ዝበሃል ዓለም የለን። ፍጹም ጉጉእ እዩ። ኮንፎርሚቲ ኢልናዮ። እዚ ስራሕ ኢሳያስ እዩ ኢልናዮ። ካልእ GI እንተዓብለልዎ እንታይ ሽግር ደለኩም እዩ? ብሓይሊ ርእይቶ ይዓብልልዎ። ጥራሕ ኢዶም ኣየእቱ። እንድሕር GI ጸግዖም ሒዞም ከምተን ካልኦት ውድባት፣ ከምተን ካልእ ሲቪክ ማሕበራት መራሒ ርእይቶ፣ ጠቓሚ ርእይቶ፣ ከምታይ መስለኩም፣ ከምታይ መስለኩም ተኢሎም፣ ዋእ መርሓባ ከምኡ ተገይሮም ዳ። ሕጂ ንሕና ካበይ መጺኡ ኣየገድሰናን እዩ። ካብ ፖለቲካዊ ውድባት ይኹን፣ ካብ ውልቀ ሰባት ይኹን፣ ካብ ሲቪክ ማሕበራት ይኹን፣ ካብ ናይ መጽናዕቲ ሰንተርስ ይኹን፣ ኢትዮጵያ እኮ ኣብ ኣነስታይን ሰንተር እንዳኸዱ እዚ ኢልኩምና መምርሒ ኣይጠቐመናን ይብልዎም። ንሕና እኮ ፎርሙላ የብልናን ኢሎሞ። እንደገና ምዘንዎ፣ ነብስኹም ምዘኑ፣ ኣይንፈልጠኩምን ኢና ኢሎሞም። ሕጂ ኸ እንታይ ድብል ዘለኹ? ካብ ዝኾነ ዝሓብተይ፣ ካባኺ ዝመጽእ ርእይቶታት ኩሉ ግዜ ዝመርሕ እንድሕር ኮይኑ ምርሕዮ። ሕጂ መራሒ ርእይቶ ኣብ ምግባእ፣ መራሒ ሰብ ኣብ ምግባእ፣ ሓደ ዝተወደበ ሓይሊ ግን ልክዕ ከምተን ካልኦት ውድባት ከምዚ ሓለፋ ኣለዎም ክሰርሕዎ፣ ብመደቦም ከካይድዎ ፈቲኖም። እቲ መደቦም ከዓ ኣይተፀንዐ፣ ኣይተግባራዊ፣ ኣይሳይንሳዊ እነህልኪ ከዓ ኣብ ጉጅላዊ ስርርዕ ደርቢና። ስለዚ እሱ እቲ ሽግርና እምበሪ ዝኾነ ኤርትራዊ መራሒ ርእይቶ፣ ጠርናፊ ርእይቶ ተልዎ ሓንጎፋይ ንብሎ ወይ እሱ ገይርልና። ስለዚ ንሕና ናይ ዓብላልን ዘይዓብላልን ናይ ቀናእን ዘይቀናእን ኣይኮነ። እንታይ ደኣ በቦታኻ ሒዝካ። ኣንቶበ ኢድሪስ ባጎኒ እንታይ ኢሉ? እቶም ንፖለቲካዊ ስልጣን ደይበህጉ፣ ንፖለቲካዊ ስልጣን ዝግድሁ ዝሓሸ ኣፍ ደገ ምኽፋት ኢሉ። ኤግዛክትሊ እሳ እታ ሓደ ካብቲ ቀንዲ መሰረታዊ እምነት። እንታይ ማለት እዮም? መሰራት። ኩሎም መሰረታት ነፃ ዜጋታት ፖለቲካዊ ስልጣን ኣይደልዩን እዮም። እዚ ፖለቲካዊ ስልጣን ክልግስ እዮም ደልዮሞ ዘለዉ። ሕጂ ብስርዑ ህዝባዊ ናዕቢ ጎኒ ንጎኒ ምስ ውድባት እዩ ዝኸይድ። ናይ ኢሳያስ ስርዓት ምስ ኣልገሰ ከዓ ጠጠው ይብል። እተን ፖለቲካዊ ውድባት ይቕፅላ። ጎኒ ንጎኒ ብፕሮቶኮላዊ ዘራርባ ፖለቲካዊ ውድብ ይልዕል። ብስትራቴጂያዊ ዘረባ ንሶም ቪዥን ኣለዎም፣ ስሩዓት እዮም፣ ስሩዕ ሓይሊ እዩ። ይጠቕሙ ድዮም ኣይጠቕሙን ድዮም ኣብቲ ናይ ሕውየት መስርሕ ገሊኦም ክመኩ እዮም፣ ገሊኦም ሓደሽቲ ውድባት ክህነፁ እዮም። ሕጂ ንሕና ንብል ዘለና ዝኾነ ይኹን ውደባ ክደግማ ማሕበር ደቂ ኣንስትዮ ንቕሎ ኣዴታት ይርብሾ የለን ንህዝባዊ ናዕቢ። እተን ፖለቲካዊ ውድባት ታንክስ ጋድ ክሳብ ሕጂ ይርብሾ የለዋን። እንተ ብድኻመን እዩ እንተ ብመደብ እዩ እንድዒ። ሕጂ እቲ ሃገራዊ እቲ ብጣዕሚ ሃገራዊ ብጣዕሚ ንዑብ ሓይሊ እዩ። ደሓር ማሕበር ጋዜጠኛታት፣ ማሕበር ኢንጂነራት፣ ማሕበር ጠበቓታት። እንታይ ማለት ድየ? እቶም ማሕበር ጠበቓታት ሕጂ መራሒ ርእይቶ ክድርብዩሉ እዮም። ንሕና ንወንኖ ወደብ ከምዚ ኣይኮነን። ነፍሲ ወከፍ ዓውዲ ቃልሲ ምስ ህግደፍ ርእይቶ ክህሉ ኩሉ ወደበን ዝድበን በዚኣ ንግጠማ በዚኣ ንግጠማ ገለ ሕጂ ምስጡር ርኽብ እንተሊና ሕጂ ኦታዋ ምስ ኣብ ውሽጢ ዘሎ ናዕቢ ኣይንነግረኩምን ኢና። በታ ምስጡር ርኽክብና ተኸሲርና ንሕና ከሲብና ከዓኒ ኩልኹም ትኸስቡ። ሕጂ ተቓዳዲምካ ንመላእ ህዝባዊ ናዕቢ ንመላእ ናይ ይኣክል ምንቅስቃስ መሪሕነት ምግባር ግን ምድካዩ ምቕንፃሉ ኣብ መዓት ሓደጋታት እዩ ዘውድቕ። ሕጂ እቲ ትኹላዊ ስርርዕ ክንገብር ከለና ሕጋውን ፖለቲካውን ስልጣን የለዓል። ንህልቂ ዋሽንግተን ሰሪዑ ጉጅለ ናይ ሓንቲ ንእሽተይ ጉጅለ ዘይሃገራዊት፣ ዘይፍትሓዊት፣ ዘይሕጋዊት ፀገም ናይቲ ምንቅስቃስ እያ እዚኣ። ፀጋ ናይቲ ምንቅስቃስ ኣይኮነትን። ነቶም ብዙሓት ፀጋታት ናይቲ ምንቅስቃስ ኣብ ኩሉ ከተማታት ዘለዉ ከዓ ዓፊናቶም ንብል ኣለና። ስለዚ ከምቲ ኢድሪስ ደቕረቦ ሪፕሬዘንታቲቭ ዓይነት ክኸውን ዲሞክራታይዝ ክኸውን ንግደፎ። እቲ ኔትወርክ ኣይሃስየናን እዩ። ኣብ ነፍሲ ወከፍ መድረኽ ወይ ከዓ ኣብ ነፍሲ ወከፍ ኣድላይ ምጥምጥም ምስ ህግደፍ ከዓ ንኡሳን ትኹላዊ ግዝያዊ ትኹላዊ ስርርዓት ክነካይድ ኢና። ሕጂ ክልቲኡ ኢና ንሓዋውሶ። ኣይጠፍኣናን እዩ ከመይ ጌርና ንውደብ። የቐንየለይ። ኦኬ፣ የቐንየልና። ኣዳል፣ ኣዳል ኣለኻ ዶ? ኣዳል ወዲ ደምሳስ ኣለኻ ተኾንካ? ወዲ ደምሳስ ኣዳል የለን፣ ምልክት ትበኒ የለን። ወዲ ደምሳስ ኣድሚን ኣለኻ ዶ? ኣድሚን ሰዓት 8 ኮይኑ፣ ሰዓት 8 ኣድሚን። ኦኬ። ሰዓት 8 ኮይኑ። ክልተ ኦኬ፣ ሕቶ እስከ ገሌልካ ወስን ፕሊዝ። እስከ ወ ምስ ኣድሚናት እውን ኣመሓደርቲ ከምቲ ዓንቶይ ዘቕረብካዮ ርእይቶ ዋላ ንዝመፅእ ዘሎ ግዜ ክንቅፅሎ ኢልካ ነርካ። እቲ ሪጋ ከዓ ከም ዝሪኦ ዘለኹ ባጎኒ እዩ ኮይኑ ዘሎ። ናይ ብሓቂ ባቡር ባጎኒ ኮይኑ ኣሎ። እድሪስ ባጎኒ እውን ባዕሉ ኖ፣ ባጎኒ ክቕፅል። ባጎኒስ ዋላ ፍርቂ ለይቲ እውን ክሰምዖ እየ። ባጎኒ ኣሎ። ኦኬ፣ ወዲ ደምሳስ ኣለኻ ተኾንካ? ወዲ ደምሳስ፣ ወዲ ደምሳስ ከቐልጥፈልኩም እየ። ገለ ሰባት ሪጋ ሒዞም ገለ ድኳን ከይዶም ከይኾኑ። ምልክት ዘይሃበኒ ኣብ ሪጋ ዘሎ ክግደድ እየ ክቕፅል። ንቕድሚት ኣለኻ ዶ? ንቕድሚት፣ ንቕድሚት። ኦኬ፣ ንቕድሚት ጎኦን ሓንቲ ሕቶ እያ። ብድሕሪ ንቕድሚት ሃዘት ኣለኻ። ኦኬ፣ ጎኦን። ሰላም ሕደር ጀጋኑ፣ የቐንየልና ከምዚ ዓይነት ማቹር ዝኾነ ክትዕ ዘካይዱ ካድራት ዓዲልኩም ምምፃእኩም። ማንሳይት ከዓ ናይ ብሓቂ ንፉዕ ሞደሬተር ነርካ ኣብዚ ገዛ። ቴንክ ዩ ነቲ ኣቀራርባኻን ዋላ ፀሚቕካ ነቲ ሓሳብ ምቕራብካን። ሰላም ኪዳን፣ ኣነ ብርሃነ ኪዳነ ጃለ። ድሕሪ 28 ሓምለ ኣይተራኸብናን ኣይተረኣኣናን። ኣነ ኣብዚ ሆሪዞንታል ዲስካሽን እየ ክርኢ። ንኪዳነ እያ ካታ ሕቶይ። ኪዳነ፣ ሕጂ ድሪስ ባጎኒ ሓንቲ ነገር ተንኪፉ፣ እንታይ ድሪስ ባጎኒ ተንኪፉ፣ እንታይ ማለት ከ እቲ ሆሪዞንታል ሲ ቬሪ ኮኦፐራቲቭ ኮይኑ ኣብ ውሽጢ እቶም መሰረታቱ፣ እተን መሰረታት ግራስሩትስ ዘበገስዎ፣ ውዒሉ ሓዲሩስ ናብ ምንታይ ኤግዛምፕል ሂብካ ናብ ሪፕሬዘንታቲቭ ዲሞክራሲ ገፂ ክመርሕ ኢሉ። ሪፕሬዘንታቲቭ ዲሞክራሲ ፖለቲካ እዩ። ሪፕሬዘንት ዝገብሩ ወላ ንዑ እኮ ዝፀዓርና ፅባሕ ንግሆ እውን እዚ ስርዓት እዚ ስዒርና ምስ ኣተና ፓርላሜንት ኮይና ከነቕውም። ሕጂ ናብኦም ክኣቱ፣ ኪዳነ ብዙሕ ግዜ ዝተንከፍካዮ ነጥቢ ኣሎ። እተን ንቃባዊ ማሕበራት፣ ናይ ሳይበር፣ ኢንጂነርስ፣ ሶሻል ሳይንቲስትስ ዝኣመሰሉ ደቂ ኣንስትዮ ወዘተ፣ እዚኣቶም እኮ ቨርቲካል ዝኾነ ስርዓት ከካይዱ ይኽእሉ እዮም። እንተ ብዛዕባ እቲ ብሓፋሽ ዝኸይድ ዘሎ ግራስሩት ሙቭመንትስ ግን ሆሪዞንታል ኣብታ ከተሙኻ ኢልካ ብኡ ምኽንያት ይመስለኒ ኣስሄል እውን ብዙሕ ግዜ ተንኪፍልካ። እዚ ካብ ታሕቲ ናብ ታሕቲ ኣብ ታሕቲ ዝኾነት እያ ተሰራርዓ ትብላ ዘለኻ ኢሉ። ዋይ ነቲአን ከዓ ክኽእላ ክእላ እየን ቨርቲካል ኢልካ። ሕጂ እንታይ እየ ከምፃልካ ደለ ኣብዚ ኦርጋኒዜሽናል ስትራክቸርስ እንተ ደኣ ዲፕሊ ኣቲኻዮ ኮንካ፣ ንክልቲኡ ኣድቫንቴጅስ ኤንድ ዲስኣድቫንቴጅ ኣለዎ፣ ነቲ ቨርቲካል ኤንድ ሆሪዞንታል ንክልቲኡ ኣውንታውን ኣሉታውን ሸነኻት ኣለዎ። ሕጂ ኣብ መጨረሻ እንታይ እዮም ዝኣትዉ? ኣብ ስታይልስ ኣብ ስትራክቸርስ ክመፁ እንከለዉ ማትሪክስ ወይ ሃይብሪድ ዝኾነ ስትራክቸርስ ቤስት ሶሉሽን እዮም ይብሉ። ሕጂ ነዚኣ ብኸመይ ክርእየካ ደልየ? ሓደ ኣብ ውሱን ቦታ ጥራይ ተድህብ ኣለኻ። እታ ክትሕሲ ሓፈሻዊ ዝኾነ ነገራት ዝነበረ ኣብ ኣሜሪካን ኣብ ገለን ኣድሂብካ ኣብቲ ባይቶ ናይ ኣሜሪካ ጥራይ ኣድሂብካ። እዚ ኸይ ዘሎ ምንቅስቃስ ናይ መሰረታት ናይ ህዝቢ እኮ ናይ ይኣክል እኮ ኣብ ሙሉእ ዓለም እዩ ዘሎ። ወነ ኣብ ኤሮጳ እየ ዘለኹ፣ ኣብ ሽወደን ይኸይድ ኣሎ፣ ምጥርናፋት ተኻይዱ፣ ኣሰናዳዊ ሽማግለ መሪፅ ብሃገር ደረጃ ክንጥርነፍ ፈተነ ንገብር ኣለና። ኣብ ፈረንሳ ተኻይዱ፣ ኣብ ቤልጅየም ተኻይዱ፣ ኣብ ጀርመን ኦረዲ ስርዓቶም እናወዱ ይኸዱ ኣለዉ። ናይ ስቱትጋርት ሸነኽ ዘለውን ናይ ፍራንክፎርት ዘለዉ ሸነኻት እናወዱ ይኸዱ ኣለዉ። ሕጂ ነዚ እንታይ ኢልካዮ? ናይ ኮሚኒስት ስርርዕ ኢልካዮ። ኣነ ግርም ዝበለኒ ስትራክቸር ምሃብ፣ ኣይ ቲንክ ሜቶዶሎጂ ፅቡቅ ኣፅኒዕካ ኢኻ ኪዳነ ሓጎስ። ስትራክቸራሊዝም ትፈልጥ፣ ፋንክሽኒዝም ትፈልጥ፣ ዲስኮርስ ትፈልጥ፣ ፓራዲግም ትፈልጥ። ሕቶ እንታይ እያ ክቡር ሓውና? እዎ፣ ሕቶ እንደ ድሓቶ ዘለኹ። ኣንዊሕካዮ ሕቶኻ ምስቲ ጋሻና ክትሰምዖ ጸኒሕካ ግዜ የብለይን እናበለ ኣንዊሕካዮ። ሕቶ ክሓቶ ንኪዳነ ሓጎስ። ማትሪክስ ሃይብሪድ ዝኾነ ስትራክቸርስ ምኽታልሲ እንታይ ፀገም ኣለኩም? ከም ንጋባእ ማለት እዩ። ካልኣይ እቲ ኮሙኒዝም ገለ ትብሎ ዘለኻ ነገር ብጀኻ ነቲ ሜቶዶሎጂ ክትሪኦ ፈትን። ካብዚ ሜቶዶሎጂ ተበጊስካ ሲምፕሊ ኣብ ኮሙኒዝም ጥራይ ኣይተድህብ። እቲ ካልእ ሜቶዶሎጂስ ክትሪኦ ፈትን። ኣይትርእይዎ እንዲኹም ዘለኹም ኣብቲ መፅናዕትታትኩም። ካልኣይ ኣብ ኣሜሪካ ጥራይ ኣይተድህብ። ስለምንታይ ዘይትሪኦ እቲ ናይ ኤውሮጳ ዝኸይድ ዘሎ ምጥርናፋት ናይ ህዝቢ? ነዚ ከዓ ብምሉኡ ጃሂ ይመርሑ ኣሎ ማለት ኣይኮነን። ስለዚ ነዚ ሕቶታት እዚኣ መልሰለይ። የቐንየለይ። ሰላም ከዓ። ሰላም ብርሃነ ጃሌ። ከመይ ገይረ ክምልሳ መስለካ? እታ ሃይብሪድ ተሰማሚዕናላ ኣለና። ሕጂ ናይ ጠበቓታት ማሕበር ቨርቲካሊ፣ ናይ ኢንጂነርስ ማሕበር ቨርቲካሊ፣ ናይ ነርስስ ማሕበር ቨርቲካሊ፣ ናይ ደቂ ኣንስትዮ ማሕበር ቨርቲካሊ፣ ፖለቲካዊ ውድባት ቨርቲካሊ። ሕጂ እቲ ሃይብሪድ ኖ ሆሪዘንታል ጥራሕ ኣይበልኩን፣ ግን ኣበይ ኢና ንፈላለ ዘለና? ብደረጃ ሙሉእ ዓለም ነቲ ምንቅስቃስ ሓደ ወኪል ጌርካ ተቐላጢፍካ ኣብ ሙሉእ ዓለም ዘሎ ህዝቢ ታሽሙ ከይገብር ምክልኻል፣ እዚ ዕንቅፋት እዩ። ሕጂ ሲቪል ሶሳይቲ ዘይማዕበለሉ ስለዝኾነ እታ ጉጅለ ናይ ስሉስ ዓለም ብጣዕሚ ስስዕቲ እያ። ጥቓ ሓራስ ኣይቕረብ ስጋኹም ዘይፈልጥ ምህልካ ኣብነት እያ። እታ ናይ ዋሽንግተን ደቂባ ኣብነት እያ እምበሪ ኣብ ጀርመን፣ ኣብ ኣውስትራልያ፣ ናይ ኣውስትራልያ እንታይ ኣቕሪቦም መስለካ ጃለ? ኩሉ ምስ ረኣይዎ ገሪምዎም ን6 ወርሒ ኣወሃሃዲት ሽማግለ እሞ መፅናዕ ናይ ከመይ ንውደብ ኢሎም ን6 ወርሒ ገይሮማ። እቲ ጥበብ ርእዮም ክዓልብ እቲ ክትዕ ኣብ ሓደ ነገር። እቲ ጥበብ ርእዮ፣ ዎው፣ ኣብ ፀገም ከይንኣቱ ንምባል እዩ። ሕጂ እቲ ጠቕላላ ስትራቴጂ ብምንታይ ውሰዶ መስለካ? ሓሲብና፣ ኣፅኒዕና፣ ይህን ምሂን ተባሂልና ንወድቦ። ሕጂ ግን እቲ ዘሎ ዓቕምታት እኹል እዩ። ሕጂ ካብ ታሕቲ ናብ ታሕቲ፣ ብታሕቲ፣ እዚ ፕሮፓጋንዳዊ ዘረባ እዩ። ንመፅናዕቲ ዝኸውን ናይ ፍልጠት ዘረባ ኣይኮነን። ሕጂ ንሕና ሲ ቆልዑ ኣይኮናን፣ ፀቢቕና ኢና ንፋለጥ። መዓት ዓቕምታት እዩ ዘሎ ኩሉ ኣብ ኩሉ ከተማታት ናይ ኤርትራ። ምክንያቱ ሰውራ ኤርትራ እንዳተፈንጨለ እንዳተፈንጨለ መዓት ዓቕምታት እዩ ኣብ ደገ ዘሎ። ነዚ ዓቕምታት እዚ ዘይንፅል፣ ነዚ ዓቕምታት እዚ ዘየዕንቅፍ፣ ነዚ ዓቕምታት እዚ ዝፅውዕ ኣገባብ እቲ ሆሪዘንታል እዩ። እድሪስ ፅቡቅ ገይሩ እዩ ጠቂስዋ። ሕጂ ሪፕረዘንታቲቭ ዲሞክራሲ እኮ ንገብር ከድና ከድና ትብል ኣለኻ። ሕቶ ውክልና፣ ሕቶ ሕጋውነት፣ እቲ ሪፕረዘንታቲቭ ዲሞክራሲ ትብሎ ዘለኻ ኣብ ባይታ ኣብ ላዓቱ እትዎ። እንታይ ማለት እየ? 10,000 ደሎ፣ 20,000 ደሎ ከተማ ዋሽንን፣ 200 ዘሎ ሓደ ከተማን ሓደ ዓይነት ሪፕረዘንቴሽን ክገብር፣ እዚ ንባዕሉ ቀላይ፣ እዚ ንባዕሉ ፓንዶራ ቦክስ እዩ ዝኸፍተልካ። እወ፣ ሕጂ ብዙሕ ጎንታት ኣለዎ ደይተስተባህላሉ፣ ደየስተባህልናሉ። ሕጂ ነዚ ኩሉ እዚ ኣብ ፀብፃብ ኣእቲና ንሕና እንታይ ኢና ንብል ዘለና? ፐርስወሲቭ ሞዴል እዩ። ሜምበርሺፕ ክበሃል ከሎ ሕጂ ሶፍት እዩ፣ ክትግድዶ ኣይትኽእልን ኢኻ። ወተሃደራዊ ስርርዕ፣ ንቃባዊ ስርርዕ፣ ፖለቲካዊ ስርርዕ፣ ናይ ኣካዳሚያ ስርርዕ ነንበይኑ እዩ። ሕጂ እቲ ህዝባዊ ናዕቢ ንኩሉ መታን ከሳትፍ እቲ መሪሕነት እንታይ ኢና ንብሎ ንሕና? ኣወሃሃዲት ሽማግለ። ኣብተን ንቃባዊ ትብለን ዘለኻ ግን መሪሕነት ይፅዋዕ። ኣብአን ሜምበርሺፕ እንድሕር ጌርና ሕጂ እቲ ሜምበርሺፕ ፅኑዕ እዩ። ባይቶ ናይ ዓድና ሕጂ ሕጊ ኣለዋ፣ ሕጊ ኣለዋ። ሓደ ፈትዩ ፀሊኡ ሕጊ እንታይ ማለት? ሕጊ ዶ? እወ፣ ኩልኩል ምግባሩ ማለት እዩ። ፍትሓዊ ማለት ኣይኮነን፣ ሞራላዊ ማለት ኣይኮነን። ኣብ ካናዳ ሕጂ ክሳዕ ዝቐረባ እዋን፣ ክሳዕ 80 ዓመተ ምህረት ግብረ ሰዶም ዘይሕጋዊ ነይሩ። ኣብ ተጋድሎ ሓርነት ኤርትራ ግብረ ሰዶም ሞት ይብል ነይሩ። ፍትሓዊ ማለት ኣይኮነን። ጃስት ሕጊ ኣሳች ኣብኡ ከሎ ቁኑዕ ማለት ኣይኮነን፣ ፍትሓዊ ማለት ኣይኮነን። እታ ፍትሒ ግን ኩሉ ግዜ ፍትሒ እያ። ብናይ መን ስታንዳርድ? ብናይ ሌፍት ስታንዳርድ ፍትሒ ኣሎ፣ ብናይ ደቂ ኣንስትዮ ስታንዳርድ ፍትሒ ኣሎ፣ ብክሪቲካል ሊጋል ሪሰርች ፍትሒ ኣሎ። ሕጂ ናብ ሳት ኣይንእቶ፣ ናብ ፍልስፍና ኣይንእቶ። ሕጂ ነቲ ኩሉ ዓቕምታትና ኣንሊሽ ዝገብር እቲ ግዳማዊ እዩ። ሕጂ ሽዑ ካልኣይ መድረክ፣ ኣብ ሳልሳይ መድረክ፣ ኣብቲ መጨረሻ ምጥምጣም ባዕሉ ክበርሃልና እዩ። ተቃዳዲምካ ምቕንፃሉ ግን ጌጋ እዩ። እቲ ፕሮፓጋንዳኦም፣ እቲ ኣካያይዳኦም፣ ናይ ነንሕዶም ኣካይዳ ኩሉ ንሕና ኮይና ቅድሚ ዓይንና ንሪኦ ዘለና። እቲ ስርርዕ ሕጂ ናታ ህይወት ከይትገብር ንእተዋታ ይገብርዋ። ገለገለ ዝደልይዎም ኣልዕል ኣቢሎም ንሶም መፂኦም ከም ድምረፁ። ኣብ ገለ ከተማታት ናይ ካናዳ፣ ካናዳ ዋይድ ክገብሩ ከለዉ ዲናው ብርሃነ ጃለ ቮለንቲርስ ኢሎም ይትስኡ ገለ ኣባላቶም። ሕጂ እዚ ርኡይ ዓመፅ እዩ። ብጉጅለ ተኸኽ ኢሉ እዚ ህዝቢ እዚ ካብ ጉጅላውነት ናብ ሃገርነት ከመይ ንሰጋገር እዩ ትሕቶ። ዜግነታዊ ሃገርነት ክንብል ከለና ሚኒንግፉል ትርጉም ኣለዎ። ነቲ ዜግነታዊ ሃገርነት ዘገልግል ከዓ እዚ ንብሎ ዘለና ንሕና ቦግ ኣቢልና ወይ ክንፃረፍ ክንካታዕ ክንብል ኣይኮነን። ወይ እኳ ደኣ ከይህሰ እቲ ቃልሲ ኢልና ብጥንቃቐ በጃኹም ምኸርዎም፣ በጃኹም ንካታዕ። እንታይ ማለትና ድዩ ዶክተር ኣርኣያ ቅድሚ ዋሽንግተን ንዓ ኣኼባ ንግበር ምባልና ንዓ ንካታዕ። ሕጂ እውን ክንቀ ቁሩባት ኢና ዶክተር ኣርኣያ ዓብዪ ሓውና እንዲ። ሕጂ ንሕና ብርትዒ ብሃገራውነት ብዘመናውነት ንዝኾነ እሺ ክንካታዕ ቁሩባት ኢና። ዝሓሸ ርእይቶ ክንክተል ከዓ ቁሩባት ኢና። ስለዚ እዚ እቲ ሜቶዶሎጂ ትብሎ ዘለኻ ኩሉ ኣብ ፀብፃብ ኣእቲና ኣብ ግምት ኣእቲና ኢና። ፐርስወሲቭ ሞዴል ዝያዳ ሰርሕ። እቲ ናይ ቀደም ናይ ቀደም ትብሎ ዘለኻ እዎ ናይ ቀደም ስምዓዮም እንደቶም ናይ PR ዝበሃሉ ናቶም ሓፋሽ ክውደብ ኣለዎ። ኦ ማይ ጋድ። ሕጂ እዚኦም በዚኦም ጌርካ ሃገራዊ ቃልሲ ክተካይድ ረእዮ እንዶ እቲ ባህርያት ናይቲ ስርርዖም፣ ረእዮ እንዶ እቲ ባህርያት ኣካያይዶም። እዝን ወዲ ከምዝን ኣብ ዕንቅፋት ከይንወድቕ ኢና ኖ ኖ ኖ ኖ ሓሲብና ንንቀሳቐስ ንብል ዘለና። የቐንየለይ። ኦኬ፣ እንዳሓፀርና ክንከይድ ኢና። ሃዘት ኣለኻ ዶ? ሃዘት ሓንቲ ሕቶ ኢና ነፍቅድ ዘለና። ላስት እድሪስ ባጎኒ፣ ናይ መጠረሽታ እድሪስ ባጎኒ፣ ሕፅር ሕፅር ኣቢልና ንከይድና። ጎን። ኣነስ እኳ ካብ ሕቶስ ኣብ ርእይቶ ምሓሸኒ፣ ምክንያቱ ኣብኡ እዩ ድመቆኒ። ይቕረታ ግበረለይ ዝወደይ፣ ኣብ ርእይቶ ክኣቱ እየ። ጠዋሊ፣ ኣብ ናይ ርእይቶ ዕድል ክበኩም ጋሻ ምስ ኣፋነና፣ ኣጋይሽ ናይ ሕቶ መደብ ክስታይ ምስ ገበርና። ኣዴና በጋይት ኣለኽን ዶ? ኣዴና በጋይት፣ ኣዴና በጋይት ኣለኽን? ንርእይቶ ተኾንኩም ካብ ሪጋኹም ኣይትንቀሳቐሱ። ሓንቲ ሕቶ ሕፅር ኣቢልና ነቕርብ። ኣዴና በጋይት። ሕራይ፣ ሕራይ። Thank you ሓይሊ መንእሰይ። ኣነ እውን ርእይቶ ኢለ እንድየ ሓፍ ኣቢለ ነይረ፣ ግን እቲ ዕድል ካብ መፀኒ፣ ዝሓቶ ሕቶ ኣለኒ፣ ንክልቲኦም እዩ ማለት እዩ እቲ ሕቶ። እንታይ ክብል ደልየ ኣነ? ኣብዚ ኣስጋኢ ኩነታት ዘሎ ብኤርትራ እንተሪኢኹሞ ኮንኩም ናይ ኣሰና ትማሊ፣ ባሕሪ ዝገፍዖም መንእሰያት ቀባሪ ዝፀንሖ ዝሰኣኑ ኣብ ተደርብዮም ኣለዉ። ሕጂ ንሕና ኣብቲ ሄር ስፕሊቲንግ ናይ ፖለቲካ ናይ ምስሕሓብ ግዜ ገዲፍና ብሓባር ኮይንና፣ ተኣኪብና ዘለና ዲፈረንስስ ገዲፍና ኩሉ ዓይነት ውድባት ኹን ማሕበራውያን ትካላት ኹና ካልእ ኹን ተኣኪብና ኩልና ነዚ ስርዓት እዚ ከመይ ጌርና ኢና ከነውድቆ ክንብል ክንተኣኻኸብሲ እንታይ እዩ ክግበር ዘለዎ? እዚ ኣገባብ ንብሎ ዘለና፣ እዚ ክንሰምዖ ውዒልና ዘለና ግዜ ዝመጥጥ እዩ። ከምኡ ስለ ዝኾነ ከዓ እተን ውድባት ክሳብ ሕጂ ኣብ 30 ዓመት ብሓደ ክሰምራ ዘይከኣላ። ስለዚ ኩሉ ነናቱ ኣተሓሳስባን ኣረኣእያን ስለ ዘለዎ፣ እዚ ገዲፍና ብሓደ ተጠርኒፍና ክንቃለሶ ንኽእል ስርዓት እዚ ሲ እንታይ ኣገባብ ክንክተል ኣለና ክብል ኣላ። ኣነ ይፅዋዕኩም ኣለኹ፣ ኣብ ክንዲ እቲ ህዝቢ ከፊእዎ ዘሎን ኣብ ባሕርታት ናይ ሊብያ ተደርብዮም ዘለዉ ሬሳታትን ናይ ትማሊ ናይ ኣማኑኤል እያሱ ሰሚዕኩሞ ክትኮኑ ተስፋ ገብር። ስለዚ why can't we stop? When are we going to learn to save our people? When? ይብለኩም ኣለኹ ንክልቴኹም። Thank you. ክምልስ ዶ ሓው? ሕፅር ሕፅር ኣቢልኩም ንክልቴኹም። ሕፅር ሕፅር ኣቢል፣ ኣነ ሓፂር ዘረባ እየ ዝፈቱ። እወ ሓቅኺ። እዚ ከይከውን እቲ ናህሪ ተቃውሞ መታን ናብ ነበሮ መሊስና ቀልጢፍና ንህግደፍ ተደይዕኒና ዝኾነ ይኹን ሽግር ክንፈትሖ ይንኽእል ኢና። ምንጪ ናይዚ ኩሉ ሽግራትና ህግደፍ እዩ። ቀልጢፍና ሓደ መሰጋገሪ መንግስቲ ክንገብር ከዓ ብሓባር ንስራሕ። ኣብ ስርርዕ ዶ ገለመለ ብሓሸውየ ጠጠው ኣቢልና እዚ ትብልዮ ዘለኺ ፋንክሽናል ኣረኣእያ እንደ ፅቡቅ ኣለኺ። ናብዚ ናብ ዘሰማማዓና ሕጂ እንታይ ማለት እዩ? ሓደ ዝመቃቅር ርእይቶ ኣሎ፣ ክልተ ዘሰማማዓና ኣሎ። ሕጂ ናብታ ተሰማማዓና እንዳኸድና፣ ናብታ ተሰማማዓና እንዳኸድና ቀልጢፍና ምውራድ ህግደፍ ብዝሓፀረ መንገዲ ነቃላጥፎ። እሱ እዩ እቲ መልሲ። የቐንየለይ። Thank you, thank you, thank you ብጋይት ሓፍትና። Thank you ሓይሊ መንእሰይ። እታ ሕቶ I think ብጣዕሚ ፅብቕቲ ሕቶ እያ። እወ ኣብ ተግባር ነቲ ሓኒቑ ሒዙና ዘሎ ምልካዊ ስርዓት ንግጠሞ። እቲ ጉዳይ ዋላ ሓንቲ ካልኣይ ሳልሳይ ሕቶ ዘድልዮ ጉዳይ ኣይኮነን። እዚ ድማ ህዝባዊ ማዕበል፣ ህዝባዊ ናዕቢ ንብሎ ዘለና ህዝባዊ ምንቅስቃስ ይኣክል ማእከል ናይ ቃልሲ ከም ምዃኑ መጠን ማእከልና ፈሊጥና ኩላትና ኢደ ኢድካ ንበል። ይፅዋዓና ኣሎ፣ ንሳተፎ። ስትራቴጂ ዝኾነ መንገዲ ከዓ ነቲ ኣብ ዓለም ሙሉእ ሓኒቑ ሒዙና ዘሎ ስርዓት ብዓለም ለኸ ደረጃ ኣብ ኩሉ ኩርናዓት እቲ ስደት ዘሎ ከም ደጀን፣ እቲ ኣብ ሃገር ውሽጢ ዘሎ ከም ቅድመ ግንባር ሓንቲ ውግእ እያ ዘላትና ኣንፃር ምልኪ ብስጡም ዝኾነ ናይ ሓባር ስትራቴጂ ክነውድቆ ንኽእል ኢና ንብል ኣለና። እዚ ከዓ እዩ ኩሉ ከዛርበና ዝወዓለ እሞ thank you ክብርቲ ሓፍቲ፣ ለባም ርእይቶ እዩ። 100 ካብ 100 ሰማዕ ይብኡ። Thank you. ኦኬ፣ ብዙሓት ትወጥቁ ሰባት ኣለኹም። እሞ ሕጂ ኣኽለና ዶ ኣሕዋት? ክልተ ሰብ ዕድል ክህብ እሞ ሕቶታት ዘይሓተቱ ድሓር፣ ትኩር ትኩር ሕቶታት። ኦኬ፣ እወ ነዊሕ ተፀቢዮም እንዳወደቑ፣ ኮምፒውተር እንዳውፀአ ሰብ ክስታይ ገይሩ ድሓን ክልተ ሰባት ዕድል ክህብ እየ ዘይሓተቱ። መንደኽለ ኣለኻ ተኾንካ እሞ ምልክት ኣብኒ። ኢንዲያና ሕቶ እዩ ዘሎ። ወዲ ልበለድ እውን ሕቶ ኣለካ ክኸውን ተስፋ ገብር። ካብቶም ዘይሓተቱ ዶቶረ ኣሎ። ዝፀሓኩም ዘለኹ ዶቶረ ፕሊስ ትብል ኣለኻ፣ ምልክት ትበን ኣለኻ። ጎኦን ሕቶ ሕፅር ዝበለ ሓንቲ ሕቶ ብዝተኻእለ። መንደኽለ ኣለኻ? ኦኬ፣ ደንጊኻኒ መንደኽለ ሓወይ፣ ክበካ እየ ኔክስት። ኦኬ፣ የቐንየለይ ሓይሊ መንእሰይ። ኦኬ፣ ይስማዕ እንተለኹ እሞ ምልክት ሃቡኒ፣ ናብ ሕቶይ ክቕፅል። ኦኬ፣ ታንክ ዩ፣ ታንክ ዩ። ጽቡቕ ክትዕ፣ ንኣቶ ኪዳነ ሓጎስ እየ ክሓቶ። ሕጂ እንታይ እዩ እቲ ዝቐርብ ዘሎ መርትዖታት ይኹን ዋላ እቲ ዝበሃል ዘሎ ክስታይ ዶ ይመስልን? ልክዕ ከምዚ ህግደፍ ልክዕ ኣብ ስግኣታት እዩ ነቲ ስርዓት፣ ነቲ ህዝቢ ከንብሮ ጸኒሑ። ተመሳሳሊ ኸኣ ልክዕ ስግኣት ከም ዘሎ እዩ። ግን እቲ ሰብ ነቲ ዝቃለስ ዘሎ ንወጽዓ እዩ ዝቃለስ ዘሎ እሞ ስግኣት ከም ዘለዎ እንዳመልከትካ እቲ ሰብ ንኸየቃለስ ኣይዕንቅፍን ዶ? ካልእ ኣብቲ ከራኽብ ዝኽእል ነገር ክራኸብ ኣይክእልን ዶ? እቲ ካልእ ከዓ እሱ ኣቶ ኪዳነ ልክዕ ከም እቲ ካልእ ሰብ ዜጋ ሓሳቡ ሸይጥ ኣሎ። ጃኣይ ከዓ ከምኡ ሓሳቡ ሸይጥ ኣሎ እሞ ሓሳብና ንሸጠሉ ብኣድማዒ ኣገባብ ክንጥቀመሉ ዶ ኣይንኽእልን? ንረብሓ ናይቲ ህዝቢ። የቐነለይ፣ ወዲአ ኣለኹ። እወ ዶክተር ሞገስ፣ ሕጂ ንወፅዓ ንቃለስ ኣለና ኢልካ። እወ ንወፅዓ ክንቃለስ ከለና ወፅዓ ክንገብር የብልና ኢና ንብል ዘለና። ንፍትሒ ክንቃለስ ከለና ከዓ ፍትሒ፣ ሕጊ፣ ሞራል የብልናን፣ ክንረግፅ የብልናን እያ እታ ክትዕና። ካልኣይቲ ኩላና ሓሳብና ንሸይጥ ኣለና። እወ ህዝቢ እኮ ሰሚዕና ኣሎ። ሕጂ ህዝቢ ፅቡቅ ገይሩ ሰሚዕና ኣሎ። ሕጂ እቲ ክርክርና ናበይ ገፁ ከይድ ኣሎ? እወ ናብ ሆሪዞንታል ኢዝ ጉድ፣ ግን እቲ ቨርቲካል ከዓ ንሓውሰሉ። ሕጂ ዳርጋ ናብ መደምደምታ ገፁ ከይድ ኣሎ። እወ በቲ ዘሰማማዓና እንድሕር ከድና ኣብ ክንዲ ንህዝቢ ኣብ ነውፂ ነእትዎ፣ ሕጂ ኢልና እኮ ኢና ንሕና ብብዝሒ ዋሽንግተን ዝኸደ ይኹን ንጠርነፍ ዝብል ይኹን ብገርሂ ንጠቕሚ ህዝቢ መሲልዎ እዩ። ሕጂ ንሕና ከዓ ጭብጥታት ነቕርብ ኣለና፣ ርትዕታት ነቕርብ ኣለና። ስእልካ ናይ ሓሳብካ ምሻጥ ገለ ዶ ድኸውን ድሕሪ ነፃነትና ፅቡቕ ነይሩ። ምኽንያቱ እቲ ሜዳ ኣብ ዕዳጋ ዝወርድ ንመሸጣ ዝወርድ ሓሳባት ገሊኡ ብቑዕ፣ ገሊኡ ዘይብቑዕ፣ ገሊኡ ዓንቃፊ፣ ገሊኡ ሃናፂ ስለ ዝኾነ ኣየናይ ይሃንፅ፣ ኣየናይ ዘይብቑዕ፣ ኣየናይ ዘመናዊ፣ ኣየናይ ከዓ ናይ ኣረጊት፣ እዚ ዘዛርበና ዘሎ እሞ እቲ ክትዕ ኣሕዋት ክትዕ እንድዩ። ንበልሕ ካብ ኩሉ ተማሂርና። ከምዚ ኣርሆ ዝበሃል ኣሎ ትፈልጦ ተኾንካ ምናልባት ንእሽተይ ትኸውን፣ ዶክተር ሞገስ። ኣርሆ ገለ ዝብሉ ንኣሽቱ ከለናሲ ዓዲ ንዓዲ እንዳኸዱ እንታይ ይብሉ መስለካ? ነንሕድሕዶም እዮም ዝፀራረፉ። ሰብኣይን ሰበይትን ገለ ኮይኖም ኣነ ዶ ከይሕዛ ነዊት ንስኺ ዶ ከይትበልዒ ሸዊት ተታሒዝና ብሓባር ንመውት ዶ መስከረም ንመውት ይብሉ። I don't know ሕጂ ኣለዉ ዶ የለውን። ሕጂ እንታይ ማለት እየ? ንሕና ናይ ህል ክትዕ ኣይኮነን፣ ንሕና ናይ ኣሰዓዓር ክትዕ ኣይኮንናን ነልዕል ዘለና። ንሕና ኣየናይ ይሓይሽ መለክዕታት ጌርናሉ ኢና። ክትዕናሲ ሱቕ ኢሉ ኸ ናይ ህልኽ ኣይኮነን። መለክዕታት ፍትሓውነት፣ ቁልዕነት፣ ተሓታትነት፣ ሕጋውነት። በዚ መለክዒ እዚ እቲ ክሳብ ሕጂ ዝኸደ ቨርቲካል ብኩለን መዐቀንታት ፈሺሉ እሞ ሕጂ ዝሓሸ መተካእታ ከዓ ነቕርብ ኣለና። ስለዚ ንሕና እኮ ክንሰማማዕ ኢና ንደሊ። ንሕና እኮ ሃናፂ ርእይቶ ኢና ነቕርብ ዘለና። ዜግነታዊ ሃገርነት ማለትና ከዓ እሱ እዩ። ኩሉ ምንቅስቃስና ኣካያይዳትና ነቲ ውልቀ ሰብ ነቲ ብልሒ ዝዕንቅፍ ክኸውን የብሉን። የቐንየለይ። ታንክ ዩ ቤላ። መንደኽለ ኣዶ መንደኽለ እንደን ወዲ ልበለድ ኣለኻ ድዩ? እስከ ኖ ቅድሚ ወዲ ልበለድ መን ነይሩ ላስት ቅድሚ ወዲ ልበለድ? ኦኬ፣ ኣለኹ ሃይል መንእሰይ ኣለኹ። የቐንየልና ጋይሽና። እስማዕ ዶ ኣለኹ? ኣለኻ ኣለኻ። ኦኬ። ኣነ ክሓቶ ደልየ ዘለኹ ንኣቶ ኪዳነ፣ የቐንየልና ኣጋይሽና፣ ኣብ ማይክ ግን ኣሎ። ኦኬ፣ ኣነስ ንኣቶ ኪዳነ ክሓቶ ደልየ። ወርድለይ ሓንሳብ ኣቶ ኪዳነ፣ ሽሽ ይገብር ኣሎ፣ ድምፂ ይገብረለይ ኣሎ። ኦኬ፣ ኣነ እንታይ ክሓትት ደልየ ዘለኹ ንኣቶ ኪዳነ፣ ኣሕዋትናሲ፣ ኣሕዋተይስ ንሳንጆርጆ ኢሎም ኣይኮኑን ተሰዊኦም ኢልካ። እንታይ ይበሃላኻ እዚ? እዚኣ ንዓይ ክትነፅረለይ ኣይከኣለትን። እቲ ካልእ ሰብ ከ ንምንታይ እዩ ተሰዊኡ? ነቲ ሃገር ኢሉ እዩ ተሰዊኡ። ምስ ከመይ ዝኣምሰለ ሕቶ እያ እዚኣስ? ከመይ ኢላ እያ ንዓይ ክትርዳእኒ ኣይከኣለትን? የቐንየለይ፣ ማይክ ፍሪ። ታንክ ዩ። ሰምዑኒ ዶ ኣለኹም? እወ፣ መፂኹም ኣለኹም። እወ፣ ኦኬ። ሕጂ እንታይ ማለት እየ? እታ ዘመናዊት ሃገርሲ፣ እቶም ተጋደልቲሲ ንምልእቲ ኤርትራ ኢሎም እዮም፣ ንምልእቲ ኤርትራ ኢሎም እዮም ተሰዊኦም። ሕጂ እቲ ጅግና ናይ ሃገር፣ ናይ ሳሕል ጅግና፣ ናይ ኤርትራ ጅግና እዩ፣ ናይ ደቂ ሳሕል ጥራሕ ኣይኮነን። እቲ ናይ ዓፋር ሕቶ ናይ ኤርትራ ሕቶ እዩ፣ ናይ ደቂ ዓፋር ጥራሕ ኣይኮነን። ሕጂ ሃገር ክንገብር ኢልና መዓት ዝኸፈልናላ ሃገር ስለ ዘላ፣ ኩሉ ሽግርና ናይ ሃገር ሽግር፣ ጽቡቕና ናይ ሃገር ጽቡቕ እዩ። ሕጂ በታ ናይ ቀደም ኤርትራ እንድሕር ተሰሪዕና ግን ናህና ወጽዓ ጥራሕ ንዛረብ ኣለና፣ ናይ ውሱን ክፍልታት ናይ ኤርትራ። እሞ እታ ዘመናዊት ሃገር እቲ ኩሉ መሳርዓ ናይ ኩላህና እዩ። ዘድምዐ ኢኻ፣ ዘድምዐ ኢኻ ድሕዛ። እሞ ሕጂ ምስ ተስራዕና ከም ሃገር እኮ እቲ ብሉጽ ክበልጽ እዩ። ዋላ ዝኾነ ይኹን ሕግታት ክንገብር ከለና ኣብኡ ዘዋጻጽኣና ክህሉ እዩ። እቲ ዘመናዊ ሓይልታት ክህሉ እዩ። ሕጂ ብሃገራዊ ኣጠራንፋ ንጠራነፍ፣ ብሃገራዊ ኣወዳድባ ንወደብ፣ ብዘመናዊ ኣከያይዳ ንተሓሳሰብ። ቁልዕነት ዘመናዊ ኣመር እዩ። ተሓታትነት ዘመናዊ ኣመር እዩ። ፍትሓውነት ዘመናዊ ኣመር እዩ። ሕጋውነት ዘመናዊ ኣመር እዩ። ነዚኦም እንድሕር ጥሒስና እቲ ህዝባዊ ምንቅስቓስ ኣንፈቱ ይስሕት ኣሎ። እዚ ንክብል እየ። ታንክ ዩ ቤላ። ኢንዲያና፣ እንዳን ላስት ወዲ ልበለድ ሕቶታት። ይቕሬታ ካልኦት ከብዛ ዘለኹም። ታንክ ዩ። ብጣዕሚ የመስግን። ኣብ ፍርቂ እየ መፅየ። እዚኦም ክልቲኦም ዓበይቲ ካድራት ዝሃብዎ ፅቡቅ ርእይቶ እዩ። ሕድሪ ጀጋኑ ፅቡቅ ጌርኩም። ክቡራት ኪዳነ፣ ናባኻ እታ ሕቶይ። ሃይለ ገረንሰ ካብ ኢንዲያና። ሕቶይ ድማ መጀመርያ ከመይ ኣለኻ? ሕቶይ እንታይ እያ? እዚ ህዝቢ ኤርትራ፣ እዚ ንስኻ ትፈልጦ ህዝቢን ኣነ ዝፈልጦ ህዝብን እዩ። ኣብ ስደት እቲ ኮታ ናይ ኤርትራ ከነማልኦ ኣይንኽእልን ኢና። ኣብ ሜዳ ኣብ ኤርትራ ምስ ኣተና እቲ ባይቶ ኤርትራ ከከም ዓዱ፣ ከከም ህዝቡ፣ ከከም መልክዑ፣ ከከም ብዝሑን ውሕዱን ክካፈል እዩ። ኣብ ስደት ግን ኣብ ሰሜን ኣሜሪካ ዝገበርናዮ እዚ ናይ ይኣክል፣ መጀመርያ እቲ ህዝብና ማዕረ ኣይተሰደን፣ ኣብ ቃልስኻ ማዕረ የሎን። ሕጂ ካብቲ ከተማታት ተመሪፁ ዝመፀ ፈቲና ፀሊእና ካብ ውሑድ ወገን ክኸውን ይኽእል እዩ። ሕጂ ግን ዓደቦኻ እንታይ ይብሉ ትከምልጋ፣ ካብ ኣፍሪስካ ሓድሽ ትምስርትስ ኢሎም ደግያት መሓሪ፣ ነቲ ዘሎ ከተመሓይሾ ይሓይሽ፣ ንደቅና ከዓ ከምኡ ኢልና ንምርቆም ዝብል ኣብ ሕጊ ትከምልጋ ኣላ። ነዛ ዘላ ብግሉፅነት፣ ተሓታትነት፣ ሓላፍነት ዘለዎ ምርሑ፣ ሓላፍነት ንሃቦም። እንተወደቑ ንኸሶም ሓሚቕኩም ኢልና፣ እንተነፍዑ ዓወት ኩላህና እዩ። ሕጂ ግን ኣብ ክንዲ ንዓኣ ትፍረስ ማለት በዚ ተጀሚ ንዓና ንኢንዲያና 7 ዓመት ወሲድልና ኣብዚ ክንበፅሕ፣ ነተን ደለይቲ ፍትሒ ትሽዓተ ከተማታት ድማ 6 ዓመት ወሲድለን። ሕጂ 35 ከተማ በፂሕና ዘሎ ንክቕፅል እንታይ እዩ እቲ ተቃውሞ? ንሕና ግን ከም ህዝቢ ተሓታትነት፣ ሓላፍነት ዘለዎ ክኸውን፣ ሓደ ጉጅለ ድዮም ቢኢት ሓደ ሃይማኖት ይኹኑ፣ ሓንቲ ዓዲ ይኹኑ፣ ሓደ ስድራ ቤት ይኹኑ፣ ኣብዚ ሰዓት እዚ ህዝባዊ ምንቅስቃስ ከዓ ስለ ዝኾነ እዚ ናይ ፖለቲካ ኣይኮነን። ክንረድኦ ዘለና ከም ኣይፓክ ናይ እስራኤል ኣሜሪካን እስራኤል ፓብሊክ ሪሌሽን ኮሚቴ ትብል ዘላ ከምኣ ክንጥቀመላ ዘይንኽእል ኣብ ኣሜሪካ ኣይፓክ፣ AIPAC፣ ፓብሊክ ኣፌር ኮሚቲ። ንሕና እዚ ህዝባዊ ምንቅስቃስ ከምኡ ክንጥቀመሉስ እንታይ ጸገምና? ኣብ ኢንዲያና መንዓምር ኣምጻለይ ተልካኒ ከምጻልካ ኣይክእልን እየ። ኩናማ ኣምጻለይ ተልካኒ ከምጻልካ ኣይክእልን እየ። ዘለና ደቂ ከበሳ ኢና። ማዕርነት ከነምጽእ ኣይንኽእል ኢና። ኣብ ሰሜን ኣሜሪካ ድማ ብሙሉእ ሕብሩን መልክዑን ክመጽእ ኣይክእልን እዩ። እዚ ህዝቢ ብሓደ ከኣ ይቃለስ ስለ ዘየሎ። ተንኪዩ። ኣቶ ኪዳነ ከመይ ትሪኣ? እዚኣ እንታይ መስለካ፣ ሓደ ኣብ ትኹላዊ ስርርዕ ንኣምን እንድሕር ኮይንና እሞ ንሕና ናይ ኮታ ጸገም ኣለና እንተ ንብል ሓቅኻ፣ ዋላ ኣሕዋት ይምረጹና ብፍትሒ፣ ብሕጊ፣ ብሞራል መዐቀናዮ። ንሕና እኮ ንብል ዘለና እቲ ትኹላዊ ስርርዕ ናይ ሙሉእ ዓለም ዘብል ስኒ ጉጉይ እዩ ንብል ኣለና። ንዓቕምታት ህዝብና ኣይጽውዕን እዩ። ጸጥታዊ ሽግር ኣሎ፣ ኣድማዒ ኣይኮነን፣ ናይ ፖለቲካዊ ውድብ ስርርዕ እዩ ንብል ኣለና። ሕጂ ነዚ ሰጊርካ ሃይለ ገረንሰ እንታይ ትብልና ኣለኻ? ንሕና ናይ ኮታ ፕሮብለም ንብልና፣ ዋላ ኣሕዋት ይኹኑ ዋላ ሓደ ቦታ ይኹኑ። ካልኣይቲ ጌጋ እያ እታ ኮታ ዝበልካያ። ንኣብነት ሕጂ ኣብ ኦታዋ ኩሉ ዓይነት ኤርትራዊ ኣሎ። ነታ ወሃሃዲት ሽማግለ በቶም ኣብ ኦታዋ ዘለዉ፣ ኣብ ኦታዋ፣ ኣብ ለንደን ኦታዋ ዘሎ ሕጂ ብብዝሒ፣ ንኣብነት ኣብ ኖርዝ ካሮላይና፣ ኣብ ኣትላንታ ፍሉይ ክፍልታት ናይ ኤርትራ ፍሉይ ቀጸላታት ተጸዋዊዑ ዝገበረ ኣሎ ይኹን፣ እታ ጉባኤ ናቶም ትኹን። ሕጂ ንሕና ይፍረስ ውድባት፣ ይፍረስ ባይቶታት ኣይበልናን። ንሕና ድብል ዘለና ነታ ትኹላዊ ስርርዕ ወኪሎም ኣብ ኣሜሪካ ዝቆሙ ንኹሉ ምልኮቶ እዩ። ኣውስትራልያ ከምኡ ካይትገብሩ፣ ኤውሮጳ ከምኡ ካይትገብሩ፣ ካናዳ ከምኡ ካይትገብሩ። እዚ ሓደገኛ እዩ። ነቲ ምንቅስቃስ ኣብ ክንዲ ዘደንፍዖ የጉድሞ። ነቲ ምንቅስቃስ ኣብ ካልእ ህልኽ የእትዎ። ሕጂ ሃይለ ገረንሰ ንሕና ኣብ እንተይ ንኣቱ ኣቐዲምካ ውሕጅ ቅድመ ምምጽኡ መንገዲ ውሕጅ ጽረግ ነጽንዓዮ። ንሕና ርእይቶ ኣሎ፣ ካልእ ተመሳሳሊ ርእይቶ ተመጸ፣ ሃይብሪድ ገለ ዝብሎ ነበረ መነጃለ፣ እዚታት ኩሉ ሓዋዊስና ንኽእል ኢና። ተመክሮ ናይቶም ህዝባዊ ናዕቢ ዝገበሩ ንርኣዮ። ብመጽናዕቲ ንኺድ። እቲ ህዝባዊ ቃልሲ ቀልጢፉ ናብ ዝነበሮ ናህሪ ክንመልሶ ኢና ደሊና። ሕጂ ምፍራስ ባይቶታት ኣይኮነን። እንታይ ደኣ ካብ ጌጋና ተኣሪምና ስኒ ናብ ቅኑዕ፣ ናብ ጽጹይ፣ ናብ ዘይከራኽር መንገዲ ኢና ንብል ዘለና። ንምድንፋዕ፣ ቅልጡፍ ምድንፋዕ ህዝባዊ ምንቅስቃስ ኢና ንእምር ዘለና፣ ንእምት ዘለና። ትእማመና ንኸምኡ እዩ እምበሪ ንምዕንቃጽ ኣይኮነን፣ ንምፍራስ ኣይኮነን። ሕጂ ሓደ ስርርዕ ዝዕረ ኣሎ ዘይዕረ ኣሎ። ንኣብነት ናይ ህግደፍ ጨሪሱ ክዕረ ኣይክእልን እዩ። ጨሪሱ፣ ጨሪሱ፣ ጨሪሱ። ሕጂ እዚ ስርርዕ እዚ ካይዳ እዚ ከዓ ክዕረ ብውፅኢቱ እንዶ ረእይዎ እንቱም ኣሕዋት። ካብ ውፅኢት ንላዕሊ የለን። ፋንክሽናል ኣፕሮች። እታ ቁሩብ ተድልያ ነገራት ብኣህጉር ደረጃ ዶ ብገለ ዝበሃል ኣሎ መንገድታት፣ መዓት መንገድታት ኣሎ። ሕጂ ንሕና እኮ ኣብ ከመይ ጌርና ንቃለሳ ህግደፍ ኣብቲ ኣፍራዪ ክትዕ ኣይኮናን። ኣብ ከመይ ንሰርዖ ኣብ ፐሪፈራል ኢሹ ኮይና ተኣሊኽና ተሸኺልና ዘለና። ሕጂ እዚ ፐሪፈራል ኢሹ ንመጽናዕቲ ንግደፎ ደሓን። ሕጂ ግን ሕጂ ተን ህዝባዊ ምንቅስቃስ ዝኾነ ይኹን መምርሒ ተን ባይቶታት ሪያል ምውህሃድ ክገብራ ከላየን ናብ ዝኾነ ቃልሲ ክኸዳሲ ኦኬ ንሕና ንግዜኡ ክሳዕ ዝኾነ ይኹን ዝጽናዕ ነናብ ቦታና ተመሊስና ኣሎ ኢሎም የተንፍስ። እቲ ህዝባዊ ምንቅስቃስ የተንፍስ፣ ዲሞክራታይዝ ይኹን። ሕጂ መዓት ኣሎ ቃልሲ ዝጽበየና፣ መዓት መደባት ኣሎ ኣንጻር ህግደፍ ንገብሮ። ቅድሚ 4 ወርሒ ዝነበረ ናዕብን ሕጅን ሕጂ ጎዲሙ ናይ ውሽጢ ከማን ይውላዕ ኣሎ። ሕጂ ቀልጢፍና ከነልሕሞ ከነተኣሳስሮ መታን እዚ ናይ ስርርዕ ሕቶ ንግዜኡ ይጽናሕ፣ ሳስፐንድድ ይኹን። ኩሉ ባይቶታት ኣብ ዘዘለዎ። ሕጂ ንሕና እዚ ኮሪዶር ናይ ቶሮንቶ፣ ሞንትሪያል፣ ኦታዋ፣ ለንደን ኣንቴሪዮ፣ ኪችነር መዓት ህዝቢ ኣሎ ኣብዚ። እዚ ህዝቢ እዚ ተወሃሂዱ ሰላማዊ ሰልፊ ድዩ ክገብር፣ ካልእ ዓይነት ሕቶታት ድዩ ክገብር ተወሃሂዱ ይስራሕ። ስለዚ ንሕና ነቲ ቃልሲ ቀልጢፍና ከነንህሮ እንደለና፣ ነቲ ቃልሲ ዲሞክራታይዝ ክንገብሮ እንደለና፣ ነቲ ቃልሲ ዝኾነ ይኹን ናይ ምግዳሙ፣ ናይ ምጽባቡ ኣንፈታት ኢና ንዛረብ ዘለና እሞ ብግቡእ ክትርድኡና ተስፋ ገብር። የቐንየልና። ታንክ ዩ፣ ታንክ ዩ። የቐንየልና። ወዲ በለድ ኣለኻ ዶ? ወዲ በለድ፣ ኣዳል፣ ላስት እያ እዚኣ እያ። እቲ ሓደ ኣብ መንጎ ከም ገለ ኮይኑ ዝነበረ እዩ። ላስት እያ እዚኣ ብጣዕሚ። እስማዕ ኣለኹ ድየ? ሃይለ መንእሰይ ኣልዒልኩምለይ ዲኹም ቀይሕ? እስማዕ ኣለኹ ዶ? ኦኬ። ኣብ ማይክ ኣለኻ ኪዳነ፣ ቁሩብ ዕድል ሃበኒ። ኣባኻ ንዓኻ ሓደ ሓደ ጸሓፈለይ።